نفكرا كبرتنا قدامنا سفان دم جغانو ورقاويت مربرنا عدنا قدامي عالمنا عدنا افترانا سلامنا ما انتي كله كل ساكنا يوم 4 ولدو هيوتك في النايروم أراوي كزيحون ناشع زلفنو كنتو دم زينورو عاكيز دفنو كسا أناشيلو بخبرة زعمرو وصاوي كمنبار بتتانا قينو لنا ونحنا وصوتا زعفرة سحري لنا ونحنا وصوتا زحلا المدري لنا ونحنا وصوتا زعفرة سحري لنا ونحنا وصوتا زحلا المدري تطامرنا بفقري عدين بلا بخبري عدين بلا بخبري عدين بلا بخبري ولدو تتكتكتر نتبالت إريترا تملو بصبح الليلة أمنا نحنا بحليرا اسملو تقام السلامة بحرا اسكبرا رب الناس اسكبرا نحرا اسملو تقام السلامة بحرا اسكبرا رب الناس اسكبرا نحرا إريترا إريترا المحامن ولوطتات إريترا إريترا أرمات العدنا خدت إريترا إريترا المحامن ولوطتات إريترا إريترا مدرات هبع سورات حقري حمل ولوطتات سلام تخطاتلتنا إذا channel كما يتخونوا تبوكت كونوا ناي وتر تمليتنان بحقنان يولومون كم وترو أقداسن وانا وانت حستوتات حزنا لكم متسينا لنا أكسام وداتانا إذا مدام تسانا قدسونحو بخبر نعدمكم لايك ناقبركم وتو ريتوهم قدفو حسابكم قدفو نزي channel حقز قبرو مساتن أقداسن حستوتات حزنا لكم متسينا لنا أبزوبانا زكاية زلو بدرجة عالم زقبر زلو كله حزنا لكم متسينا لنا سانك سمودة تغصنا بخبر نعدم جزية خي وسدنا أبزك قدامي زلو أبز حجي تفتيم زلو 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 كنجمر let's go. To pause strikes in Meech this week after escalating tensions threatened to put this whole peace deal at risk. Chief Foreign Correspondent Trey Ying's live in Tel Aviv with the details. Trey. Yeah, hey guys, good morning. After 2 exchanges of fire over the weekend between the United States and Iran, U.S. officials say technical talks between the two countries will move forward as planned. This all started late last week when the Iranians targeted vessels in the Strait of Hormuz with one-way attack drones. We know the U.S. responded with strikes in southwestern Iran. When the Iranians attacked yet another oil tanker, the U.S. ramped up strikes, going after Iranian military surveillance infrastructure, communication systems, air defense sites, drone storage facilities, and mine-laying. كم تري وزن لهم መቸም ጾታ ድዩ ወግእ ድዩ እንታይ እዩ ክትርዶ ክብድ ዝበላ ርእስቲ እንዲና ንርኢ ዘለና ሕጂ ድማ በስመ አብ ኢሎም ናብ ጣውላ ተመሊስና ኣለና ይብልኹም ኣለዉ ሕጂ ናብ ጣውላ ተመሊስና ክንዘራረብ ተዳሊና ኣለና ይብልኹም ኣለዉ ስለዚ እዚ እውን ሓደ ፅቡቕ ነገር እዩ ንኽንሪኦ ከለና ማለት ብዘይ ቃል ዓለም ናብ ጣውላ መፂኦም ዝርርብን ልዝብን ጀሚርና እንድሕሪ ኢሎም እንታይ እቲ ተንኮሎም ወይ እንታይ እቲ ሽጣሮኦም ገለ መለከ ይበልካ እንኳ ኣብቃዓዮም ኣብፅሖም ጥራይካ ክትብል ዘለካ because at the end of the day everybody wants peace ሰላም እዩ ዝደሊ ናብ ጣውላ ክመፁ ክረዳዱ ኢና እንደሊ ካልእ እንደልዮ ነገር ስለ ዘይብልና The latest from West Asia. Now, just days after signing the June 17th Memorandum of Understanding, the US and Iran are already accusing each other of violating it. At the center of the dispute is Article 5, the clause that sets out how shipping through the Strait of Hormuz should resume. Now, Article 5 is fairly straightforward on paper. It says Iran must use its best efforts to ensure commercial ships can pass safely through the Strait of Hormuz without charging any fees. It also requires Iran to remove sea mines. ሕጂ እንታይ እዩ እቲ ሓደ ካብቲ ኣዛራቢ ዝብልዎ ዘለዎ ጉዳይ ኣዛራቢ እኳ ኣይኮነን ግን ኣሜሪካ ክጥምዝዞ ስለ ዝደለየት ትገብሮ ዘላ እያ ኩሉ ግዜ ኣስተኻኺልና እቲ ትክክለኛ ስእሊ ምሃብ እውን ኣገዳሲ ክፋል ናይቲ ስራሕ ስለ ዝኾነ እንታይ ኢና ንርኢ ዘለና ኣብዚ እንድሕር ኢልኩም ኣብ ኣርቲክል 5 ወሽመጥ ሕርሙዝ ክኽፈት ከም ዘለዎ እዩ ዝነግር ኣብቲ MOU
memorandum of understanding ግን ኣብ ትሕቲ ምሕደራ ማኔጅመንት ናይ ኢራን ክኸውን ከም ዝኸውን ኢራን ነቲ ወሽመጥ ሆርሙዝ ክትከፍቶ ከም ዘለዋን ኣብ ትሕቲኡ ኣብቲ ውሽጢ ባሕሪ ዘሎ ፈንጅታቱን ምእላይ ክትጅምር ከም ዘለዋን ነተን መራኽብ ድማ ብውሑስ መንገዲ ክኸዳሉ ዝኽእላ መንገዲ ክትፈጥር ከም ዘለዋ እዮም ነጊሮም ዘለዉ ናው ኢራን ነዚ ከተሳለጥ እንድሕሪ ኮይና ምሕደራ ናታ ስለ ዝኾነ ተን መራኽብ ቤን ክኸዳ ከም ዘለወን ንሳያ ክትውስን ዘለዋ ፀገም ግን ኣሜሪካ ኣብ ዝበለቶ ኣብ ትማሊ ዝበለቶ ኣብ ቃላት ፀንሕ ሃገር ኣይኮነት ትማሊ ተሸጊሩ ስለ ዝበለ ዶናልድ ትራምፕ ሎሚ ቁር መተንፈሲ ምስ ረኸበ በቲ ናይ ትማሊ ቃል ዝኣትዎ ክቕፅል ዝደሊ ሃገር ኣይኮነ እሱ ጥራይ እሱ ከዓ ዘይኮነስ እስራኤል ካወስኸላ ኣብ ልዕሊ እዩ እስራኤል እሞ ቃል ምእታው ማለት ዲሌይ ታክቲክስ እዩ ጀስት ዝርርብ ምፍርራም ገለመለ ነቲ ዕላሞም ንግዚኡ ነቲ ማሕበረሰብ ዓለም መጠበሪ ነቲ ሚድያ ድማ ቁሩብ ካብቲ ኣቴንሽን ናይ ሚድያ ንምርሓቅ ወይ እውን እቲ ሚድያ ዘይገድፈካ ተኮይኑ ድማ ሰላም ከም ትገብር ዘለካ ምሲልካ መሊስካ ብሚድያ መጎስ ትረክብ ጣቕዒት ትረክብ ጨብጨባ ትረክብ እቲ ሚድያታት ካሜሩ ሒዙ ብግስ ክብል ከሎ ድማ ኣብታ ናይ ቀለምካ ትመለስ ማለት እዩ ስለዚ ከምዚያ እናገበርካ ትቕፅል እታ ጉዳይ ከምዚያ ትመስል ኢራናውያን ግን ንኣሜሪካ ሸለል ኢሎም ክሕልፍዋ ይደልዩ ኣለውን ኣሜሪካ ድማ ይተዋሕጠላን ኣሎ እፂሞም ነቲ ፀወታታት ናቶም ኢራን ቀብ እናበሉ ኣበርቲዖም ድማ ይሃርምዎም ኣለዉ ስለዚ ተን ሃገራት ኸልጅ ብብዙሕ ብብርቱዕ ታሪመን ስለ ዘለዋ እዚ ነገር እዚ ኣብ ጣውላ ክምለስ ከም ዘለዎ እዮም ዝነግሩ ዘለዉ ዶሓ ኣብ ቀጠር ድማ ተራኺቦም ላዕልን ታሕትን ክብሉ ነቲ ጉዳይ ክፈትሑ ክፍትኑ ከም ዘለዎም እዩ ዝንገር ዘሎ this is going to be very important ምክንያቱ ናቶም ምርኻብን ምልዛብን ኣዝዩ ወሳኒ እዩ እቲ MOU ናብ ፅቡቕ ነገር ንክበፅሕ ድሮ ሃገራት ኸልጅ ብፍላይ ኢማራት ዝበሃል ኢማራት has moved on ኢማራት ንቅድሚት ገፁ ከይዱ እዩ ከሪአኩም ነዚ ጉዳይ እዚ ንኣሜሪካ ጥራይ ምፅባይ ትርጉም የብሉን ብምባል ኢማራት ንቅድሚት ገፁ ስጉምቲ ክወስድ ጀሚሩ ለቅድም ግን በተናይ ዶሓ ክንቅፅል ኣብዚ ንኸይድ report about talks set to be held in Doha on Tuesday to resolve these issues. What can you tell us? Right, well, the principal thing we can say is that it really is something of a chaos. It's difficult to know where these contacts between the two countries are going. So, as you say, after several days of pot-shotting at each side, Iran and the United States, what we heard yesterday via the American media outlet Axios from a White House source is that they had agreed to stop shooting back and forth and that they would meet in Doha in Qatar tomorrow. So it's unclear if that is a departure from the Switzerland-based talks that had been planned for this week and that apparently have been suspended, if this is just like a band-aid. Sometimes ዝብሉ ዘለዉ እቲ ጉዳይ ሕጂ ኣብ ምትፍናንን ምትህራምን ድሕሪ ምፅንሖም ንዑ ገዲፎም ናበይ ይመፁ ኣለዉ ናብ ምዝርራብ ክመፁ ከም ዘለዎም ክልቲኦም ወገናት ብመንገዲ እቲ ኣክሲዮስ ዝበሃል ሓበሬታ ወፂኡ ነይሩ ማለት እዩ ሕጂ ድማ ነቲ ኣብ ስዊዘርላንድ ዝግበር ዝነበረ ዝርርብ ገዲፎም ወይ እውን ንስዊዘርላንድ ገዲፎም ኣብ ዶሓ ቀጠር ክገብሩ ምዃኖም ትዝርርብ ይፍሉጥ ተገይሩ ዘሎ ምናልባት ኣብ ዝሓለፈ ገሊፅ እያ ድያ ገለፅ ክኾነ ኣይፈለጥኩን እቲ ኣብ ስዊዘርላንድ ዝተገበረ ዝርርብ ኣብቲ ቤርግንሽቱክ ቡርገሽቱክ ዝበሃል ቦታ ኣብ ጎቦ ፅቡቕ ቦታ ይራኸቡ ኣለዉ ንብሎ ዝነበርና እቲ ሆቴል ዝራኸብሉ ዝነበሩ ከይትጋገዩ ናይ ቀጠር እዩ ዋንነቱ ቀጠር እዩ ዋላ ካብ ስዊዝ ይሃሉ ዋናታቱ ቀጠር እዮም ስለዚ ኢቭን ኣብ ስዊዘርላንድ ክካየድ ከለውን ቀጠር እንጋዲት እያ ነይራ ኣብ ናታ ሆቴል እያ ተግብሮ ነይራ ስለዚ ቀጠር ነዚ ሰላም ክንምንታይ ትጓየሉላ ርግኣት ንኽመፅእ ምርድዳእ ንኽመፅእ ክንምንታይ ትጓየላ ስዑድያ ነቲ ነገር ትፋሕ ክብል ኣብ ዝተበገሰሉ ሚኒስትር ጉዳያት ወፃኢ ናይ ስዑድያ ፈይሰል ቢን ፈርሓን ደው ኢሉ ብዝተኻለ መንገዲ ዲል ክግበር ክኽእል ኣሎ ዶን ለዲስ እዛ ሕጂ ኣጋጢማ ዘላ ዕድል ነተንያሁ ክረብሓላ ከፍሽላ ኣይተፍቅድሉ ብምባል ንቀጠርን ንፓኪስታንን ኣትሪሩ ከም ተማሕፀኖም ብኡ መንገዲ ድማ እቲ MOU ክፈራረም ከም ዝኻኣለን ሕጂ ድማ ተመሊሶም ነቲ ጉዳይ ጄዲ ቫንስ ካብኡ ተበጊሱ እዩ እተን ሃገራት ኸልጅ ብጣዕሚ እየን ዝፅዕራሉ ዘለዋ እዚ ጉዳይ እዚ ንክግበር ዝበለውን ካብኡ ዝተበገሰ እዩ ዝኸውን ንመለስ ሕጂ ኣብ ቀጠር ከም ብሓድሽ ኣብ ዶሓ ክራኸቡ እዮም ዶሓ ዲፕሎማቲክ ሰንተር ኮይኑ ዘሎ እዩ ኣብዚ እዋን እዚ ትማሊ ምስ ሓንቲ ቅድስቲ ኤርትራዊት ብቴሌፎን ንዘራረብ ነርናሲ ምስ ቀጠር ዘለና ድምፅናሲ ናብ ዝለዓለ ደረጃ ክዲብ ኣለዎ ኢልና ንዘራረብ ነርና ስለምንታይ ከምኡ ንብል ነርና because ቀጠር is very important country diplomatically ኣዝዩ ሓያል ሃገር እዩ ክገርመኩም ኣብ ቀጠር ድማ ንፉዕ ኣምባሳደር እዩ ዘለዎ ኤርትራ ኣዝዩ ብሉእ ዝኾነ ኤምባሲ ድማ ኣለና ካብ ዝበፅሐና ሓበሬታ ኢንፋክት ኣብዚ ዝሓለፈ ቅንያት
أبا الجزيرة استضعف أرتيكل نتوم بلتقنا بمنقدي رضوان حسين ردا ጌታቸው ረዳ ናብዲሎም ኢትዮጵያ ዳግማይ ናብ ኩናት ክትምለስ የብላን ኢሎም ንኤርትራ ብጽምዶም ሲሎም ንኤርትራ ክሽምጥጡ ዝፈተኑ ቀጥታ መልሲ ዝተዋህቦም ድማ በአምባሳደር ንኤርትራ ብቀጠር እንዲ ነይሩ ስለዚ ብቁዕ ኤምባሲ ኣዝዩ ብቁዕ ኤምባሲ ብቁዕ አምባሳደር እዩ ዘለና I really hope ቀጠር ምስ ኤርትራ ጽቡቕ ዝምድና ንክትገብር ክንሰርሓሉ I sometimes wonder ካብ ስዑድያ ንላዕሊ እውን ከገድሰና ዝኽእል ኮይኑ ይስምዓኒ because ስዑድያ is like focused on their own thing بجيجاي ترايو سلامتاي كومبلك مالو محمد بن سلمان ناي سعوديا نبعل هاجر كهنس يزدل زلو بعل قطر هنيص ام زود بيو زي تفل اللي ترجمني امارات هنيص اوديا ناش يزغبر زلو مر تزعبي بروجكت نا انفراستراكشر وديوم so now they are busy outside ناب كال علامات يوم زت متزلو ناب كال ربحات يوم زت متزلو كاب كال انتاي كنركب نغل كمي غيرنا بدبلوماسي عقمنا كنغبر نغل كمنا امارات وين كدما كمي غيركا بحيل غعسيسكا ورق ناي كالوت كتوسد تخل ودبات ناي كالوت كتوسد تخل مريت ناي كالوت كتوسد تخل دما كمو خيدم الله سلازي قطر كساب 2016 نابيلو كمزنا امارات خدو دلا كندوكا فانتازيا انت زيبلنا فانتازيا زمسل منقدي خدو نيرو تخونه سعوديا اسرائيل امارات تشاريخهم كقتلوا ስለዝፈተኑ ነቲ ሃገር ቀጠር ካብን ድሓር ጽቡቕ ትምህርቲ ወሲዶም ኣብ ናይ ሰላም ተደይ ኮይኑ ኣብ ናይ ነገር ቦታ ክርከቡ ከም ዘይደልዩ ኮይኖም ይኸድለው ኣብ ዲፕሎማሲ ኣብ ርክባት ዝያዳ ኣተኩሮ ዘለዎ መንገዲ ይኸድለው እዚ ማለት እንታይ ማለት እዩ ምስ ቀጠር ዝምድና ቅድሚውን ቅድሚ እቲ ሽግር ከይመፀ ኤርትራን ቀጠርን ጽቡቕ ዝምድና ይነይርወን ስለዚ ምስ ቀጠር ዝምድና እንተንፈጥር ነርና ወይ ዝምድናና ጽቡቕ እንዲ ዘሎ ናብ ዝለዓለ ብራኸ እንተንገብሮ ነርና that would be very instrumental aan ነግረ መንገዲ ክገልጽ ማለት እዩ ለኤርትራሲ ወሳነ መኾነ ነይሩ ብዙሕ ገንዘብ ዘለዎ ዲፕሎማቲክ ክላውድ ዘለዎ ኮኔክሽንስ ዘለዎ ኩሉ ጸጋታት ዘለዎ ነዳዲ ዘለዎ ጋዝ ኣለዎ ኤርላይንስ ኣለዎ ምሳና በቀረባ ክሰርሕ ዝኽእል ድሓርካ ንእሽተይ ሃገር ጫቑይት ሃገር እዩ ኤርትራ ድማ ኣብ ሃገር ኣበይ ኣሎ ቀጠር ከሪኩም ሰለተ ኣበይ ዘሎ ሃገር ኢና ንዛረብ ዘለና ክትሪኡ ንእሽተይ ኣብዚ ከሪኩም ቀጠር ዝበሃል ኣብዚ ኣለኩም እንታይ ሃገር UAE ምስ በላ ኣብኡ ዘላ ንእሽተይ ሃገር እያ ስለዚ ኮምፕሊትሊ ተዓፅዩ ዘሎ ስለዝኾነ ምስ ኤርትራ ክሰርሕ ዝኽእል እዩ ኢንፋክት ዝክሮት ኮይንኩም ኣብ ዳህላክ ዓብይ ሪዞርት ክሰርሕ ዝፍትን ዝነበረ ሃገር እዩ ነይሩ ግን ኣብ ዘይተደልየ ክኸይድ ስለተረኽበት ዲፕሎማሲ ተበቲኹ ነይሩ ብዝኾነ ወላ እውን እቲ ዝፈተንዎ ከምቲ ናይ ኢማራት ክኾነ ይክእልኒ እዩ ኢማራት ዝበሃል ኣብ ከባቢና ብዙሕ ሸበድበድ ይብል ስለ ዘሎ ከምዚ ካልኦት ሃገራት ኢማራት ምስ ኣጓነየቶም ተቀዳዲሞም ምስ ቀጠር ጽቡቕ ዝምድና ዝገብሩ ንሕና እውን ነቲ ዕድል እቲ ክንጥቀመሉ እዩ መቸም መንግስቲ ኤርትራ እንታይ ይገብር ኣሎ መንገዱ ዝፈልጥ መንግስቲ ዝመፅእ ወለዶ ግን ነዚ ነገራት እዚ ኣስተውዒሉ ክሓስበሉ እውን ነገረ መንገደይ ሪኮመንድ ክገብር የድልየ ናው I'm going to show you why things are changing ብኸመይ ነገራት ብቕልጡፍ ይቕየሩ ከም ዘለዉ ናብዚ ንኸይድ Disruption caused by the West Asia conflict. Commercial flights between Tehran and Dubai have resumed. The move marks an important step towards restoring air travel across the Gulf. Iranian state media reported that commercial flights between Tehran and Dubai resumed on Monday. The head of Tehran's Imam Khomeini International Airport. This is why እዚኣ ክብላ ፀናሕኩ exactly ምዝያ connected ትኾነኩም እንታይ ኢና ንሰምዕ ዘለና ኣብ ዝሓለፈ እዋናት ዝሓለፈ ሰለስተ ወርሒ ወይ እውን ክልተ ወርሒ መንፍቕ እንድሕር ኢልና ኣብ መንጎ ኢራንን ኢማራትን ዝተረኣየ ባእሲ ኣነ ክገልፀልኩም ኣይትደልዩን ኢኹም እቲ ዝዓበየ ኩናት ኢራን ዝደርብየቶም ሚሳይላትን ድሮናትን ካብ ናብ እስራኤል ናብ ኢማራት ይዓብዮም ኢሎሞ ይበዝሕ ሳብ 2800 ከባቢ ዝበፅሕ ኣብ መጥቃዕቲ ከም ዘካየደትላ እዩ ዝነገር ሕጂ ኸ እንታይ ተሰምዐ ናይ ንግዲ በረራታት ካብ ዱባይ ናብ ኢራን ገፁ ጀሚሩ Why are they doing this? Because they know Mali ቅድሚ ክልተ ወርሒ ከም ሕሱም ብነፈርትን ብገለን ዝጨፋጨፉ ዝነበሩ እዮም ኣብ ኩነታት ነገር ምስ ተቐየረ you need to move on this is what happens ፖለቲካ ከምዚ እዩ ልክ እዚ ምንዝርና እንዲዮም ዝብሉ ፖለቲካ ኤግዛክትሊ ከምዚ እዩ ስለምንታይ ድዩ ምንዝርና ኣመንዝራ ምሳኻ ፀኒሓ ፈትወካ የፍቅረካ ክትብል ፀኒሓ ወይ እውን ኣመንዝራ ወድኸሙ ኢሚድየትሊ ዝቕይር ናብቲ ኔክስት ዓሚል ክመፅእ ከሎ ድማ ልክዕ ናብኡ ፖለቲካ ድማ ከምኡ ክትፈልጡ ዘለኩም ፖለቲካ ከምኡ እዩ ከምዚ ሓዳር ቂምታ ሒዝካሲ ቅድሚ 6 ዓመት ከምዚ ገይርኒ ቅድሚ 7 ዓመት ከምኡ ገይርኒ ዝበሃል የለን እዚ ናይ ቀጠርን እዚ ናይ ኢማራትን ናይ ኢራንን ስኸቶም ድማ ዓረብ ከምኡ ስለ ዝኾነ እዮም ገለ ዝብል ኣሎ ኤርትራ ካብኡ ትገድን በዓሉ
مسوا حتى إن نجابرسن هنا بكسب إسران كلتن أكميز بلا وجب كوينا نيرنا كميز بلا برتع كوينات كويت غير أو اشتحت الجزء صمدو this is what it is زيادة أنا البوليتيكا وصمدو فتوى أبقى طبعا زي نغيره مهلا هنا يقرب تلاقي سكفتاتنا تيمبر إتي أبوليتيكا بسكيورتي تجبروا ومتى تصاف شعبي غالي لا يكون كمزي حنسا مزجبر هيك يرني قال no give me a break كم يكونون when it comes to security fast يوم ساتون بعد fast يوم أبسي عرقم إذا مثلا نيرو شعبي أبايدا شعبي أنت زي نبر نيرو إيرترا أنت زي نبر نيرو بلا بلا أوش دقائق أنت على إيرترا قد فافتينو immediately شعبي هذا ما مستي ناي إسراتات عمد سلزنا برو واحد بحر خوينا مسؤول يصرح له بلتقنا هذا ما بحر خوينا يمسؤول له يبلع لهم تاينا مالتيو هو قطر قدمي 10 عامات وي قدمي 6 عامات قدمي 10 عامات كم زيراتنا نابل زقاصر على بزق شانلي تصحفوا كم يكونن ربحها حجي الله يند نتلو قينو الربحها حجي سبون تلو يموف غزي موساد يلن قوام ربح امبر قوام عركز بحال يلن لك كم زي بولك خاصه مسعرفت خان هينوي عامات كيد دلك تصاوير كاغلمله بوليتيكا كم يكونن بوليتيكا كم غير كايتوزو كل غزي ربحها خاطر بلصኛ የፖለቲካ በለጽ تياتر دانا له أنا على جزء إيرترا أنا خك قوم كله غنت من جزء إيرترا بسكيورتي جبرية نقية لكمي أب ندحنا نيتاجر فاستيو ما هو أب كنت أباقي نتزل له بكتات سكويزة أب مقبار قرب زحولاتنا خوين اسمعني لك بشالك عدل مستخفتس we have to squeeze it كم زين جبتي كاب نشتى مسكوت مسرخبة بجنزب تراي قيرو بجنزب تراي دعكنا مساكت زرارة تدليها بجنزب عز كام ساعة عينتي جبت سي نبلتقنا خد كتكركر تدلي أنت تقبر ناب جبت تخيل نيرة جبت تايلو إثيوبيا نجراي نعي وده بناتي 900 أفدق بحر بزيز تكمل سلزي مساخز ركب كلوني كلني له مساك تزرع تدليها مليونات جنزب تسكين كم سايلو قبت دم كابزير كاب جنزب 7 مليون 8 مليون حزمتيو ساعات كما عبل لهم تسمع معلو إيرترا لك كمان هنقبرهم زلنا I know security partnership لنا but we really need to get something out of them. سعودية كمو if they are not contributing up to طباناتنا kick them out. أنا كم يزول ولا principal قال ملاذ بهالت بون نيجن get another one. ويقابل عليهم درب. We need to have certain thing إن تمن سير ترى نتزبير ترى tangible وتصيب كم تعالوا زخ. like سلامتاي كمو تبلا الله جينا عند زلق تبلون no. اليوم رأي وما وش توارح ببومباتات كقاصل صنيع نبقى طبعا سويتش غير ما باي ذا واي امارات بليونز ገንዘብ ني ايران تبال لايز بالزلو تحيزوز نبره ገንዘብ ديو حجي دما بزو انفست كاب 300 بليون انفستمنت بالزلو قال كفال كاب امارات يخيد ناب ايران مالتي كحسان ايتو كينات مالتي كحسابن يحسال تستهرمه it's very strange anyway سير ترايت حوس وقت بلو ندخل يوم انا كنت هازو نسيلكم دينا كنت انتن كلنا ازي ناي بي بي سي وي ناي سي ان ان جست زينات راي كون نحنا مسعدنا بمتاسسات كنرينا ندلي كاب كلاتهم دما انتي ربحه كنركب نخل اتربحه دما كم تنساتهم ننغيرهم قنتل زبلو نحنا دما قنتل تبلنا نوتو منغستي تردا كنردو لنا بتحدد دما موتيفيت ممكن نقبر بوش ممكن نقبر لنا مش لكم تمال خمس نيرهم يكون لومي تربحنا ندحر خوينا let's go for it انا بزلنا جي أمزيا صبغ يرون قطع ولا يزدلي نزل channel لك كفيتو زكاتة لما حدار منجستي ويبون بوليتيكانيا بيرترا يلا سلزي نمنجستي يرترا دزارب زلوا خاين تسمعكم نمنجستي يرترا خدك على غلط فتنو نعاقم يزارب زلوا نتوم سبات مبر نمنجستي كم كزارب زلوا منجستي كفيلو نزناتي مدب زكاتة جزية كله يكلني انت إذا بلا زلوا خد ما ملسل له يرو ده جبران نوع ما يكون زيادة جد اتمنى ساي كم يحسبكم زلوا العمان أبويو Monday, the head of Tehran's Imam Khomeini International Airport confirmed that all necessary arrangements have been completed to reopen the route. Iranian airline Separan has already listed tickets for sale on its website. Flights between the two cities were suspended after the West Asia conflict erupted in late February. Iran launched missile and drone attacks across the Gulf in retaliation for US and Israeli military strikes. Tehran maintained its operations were directed at American-linked targets, not civilian infrastructure. But the fallout hit civil aviation hard. Yeah, it was very loud. Blasts were very loud. We actually physically saw one of the missiles from our hotel window. So it was really, really scary. But like I said, the UAE defense system really there. United completely canceled our flight, obviously. كم تري وزر لهم this is ما بحكي صبغ زينايو كنقعنا يدلنا صلاينا بكينات ورا بكينات نمبر سلامي مصوم الله دبي إمارات عندما ندخل التعبيت ناتهم
እሺ ኢሎም ሰጊዶም እዮም ትሪእዎሎም ኢራን መንግስቲ ክቅየር እዮም ዝደልዩ ነይሮም ኣብ ኢራን ረጂም ቼንጅ ክገብሩ ይደልዩ ነይሮም they failed ኣሜሪካ ይከኣለቶን እስራኤል ኣይከኣለቶን ኢማራት ድማ እንታይ ኢሎም ሪያሊቲ ቼክ ሃሪሞም ተመሊሶም ንኢማራት ገንዘብኩም ክንበኩም ኢና ንኢራን ማለት እዩ ቅረታ ኣይተሓዙልና ሃሪምኩምና ይኹን ግን ፀገም የለን ከም ቀደምና ክምለስ ኢና ስለምንታይ ኢማራት ከምኡ ትብል ኣላ ቢካዝ ቆጠባ ናቶም ብመሰረቱ ሴኪሪቲ ምስ ኢራን ዘሎ ሽግር ተዘይፈቲሖሞ ቁጠባ ዝበሃል የለን መን እዩ ኣቦ ቢዝነስ ክኸፍት ክመፅእ ናይ ኢራን ድሮናት ኣብ ልዕሊኻ እናዘንበየ ከላ ከመይ ጌርካ ተረጋጊእካ ገዛ ክትገዝእ ኢልካ ትኸይድና ሕሙም ርእሲ እንተዘይኮንካ ወይ እውን ካልእ ኣማራፂ ሲኢንካ ካልእ ኣማራፂ ሳነሰብ ኣሎ እዚ ክትፈልጡ ማለት ብጀካ እቲ ናይ ኢማራት ካልእ ኣማራፂታት ዘይብሉ ሰብ ተኮይኑ ከይፈተወ እውን ክኸይድ ይኽእል እዩ ብሓፈሻ I'm happy they sorted out برقص إمارات قرب كت بركة خدلني أنا قرب تلاقي ناب نبور كت ملص نزي حدا جنيا كايداناتهم قديفهم ناب تعيز خونه دبلوماسي كملصي دلني رجل كم يكونوا زلا في السودان they are doubling down في السودان مليسهم ناقننو ناخفو من السودان قدا كوردولي سعر له سلازي أي تمهرون على لوب أفريقيا and I have the feeling أبي تبي أونكم نبلتقنا نزا أنصارنا زقبرو زلو نوصل تريوة لهم لنكنا إمارات زقبرو زلو وعلاتات يابتي أديس عباز الرزلو سلازي زمت أزال الحمش عمتات نبلتقنا أبي أحمد السلطان تلقينو نبانا قصوك علي زي كنا بده كل خليو I hope نكسير تراون مزي إمارات بحال تسأقام sort out كقبرو معناتو we know they're going to be troublemaker زا أكل كاشا اللو مشقر نخفترو إيران قرب تلي كده لهم حسيبان إيراغن إيران مس إيران زلو من قد فتيرو بقمت قالوا خانتاي لكم نيراب كالا جزي تحاوز اللي غي مسلكم إمارات أبزو كينات زي زعبية تمكروح زي وتسعي زبال مغنياتو كتاب أب عداز ولا مكل خالات طويلات وقوزو زنبرات نمجمر يا بحاو تفتين سو بزوحنا مثالات كلا خلكي لنا وتهدراو عغمناتنا تستديو أب خويناس تفتني وتهدراو عغمن ميسايل سيستمن كم زلنا رينا لنا سلازي تعبيت ونكوس خلونكم زخلي لنيره برقص تعويتهم كانوا لما ينخلينا جن كم تزدل لدما أي تسعرون سلازي بزح نجارات لو تقبل جميرة مالو كطبعا ريكافري كال نجارات نسب نابنت I'm gonna give you مهنياتنا على تمرت سلازخونة زي رجلكم زلوا it's not like عبد نجار وي كال نجار سلازخونة يكون زلكم زلوا let me show you this one real estate ناتهم حما قالوا سبز جزء سينو مش لكم عبز كوينات مجمرات راي كلتا سلسة عينات حدش تعقدها تاتات يوم اللو إنفستر المسحب مالتيو قدم كلتو خين كبحارة خد جزء زقبا كابيتال شوعات ميتي شح ديرهم زي اللي كان تنيرو يجي ناب وي دولار تنيرو يجي ناب سلسة ميتي شعدي قال ملا وريدو مالو رسيدانس كتركب مالتيو بزع فلكسبيليتي جيرو مالو they are very fast investor attract نمكبار عزيم قلت فاتيو نزياتهم كنت بدهم تخلون كو سعودية يا جن سعودية قحمات من قصة خمسة اللي هاي زنقر they need to adapt they need to really حدش كابتي traditional من قصناتهم كال ني كم زفري زون كتاماتات جيروم قال عجائز هنا سيستم سنت جيروم بري مس إمارات بغتك ودادر بوف كبيدي because the إمارات توانشيف زولي technologically دعرت خدوا خين كبري هم يوم بعد دبي ولا كبيروب عند حرمز إخاية technology ناتهم بانكتات ناتهم ديجيتال بانكينج ناتهم قال من تاريخايو أنا بسويسر لأن زي معبول هاجري زلوا كنستيل we are a little bit behind them تحققات أبزبرت أسلوب زخنة نجارات very fast هيكونوا كمتي أب دبي كريو خلقوا نفسه كبانكي invest نخد جبر connected you أبزي البنك خان أبتغيد كا قالوا ليش هم كلالاتيو زخنة هيدا ريكم زلوا كابكينات وركينات نفس سلام قصهم يسقر له زون صبونا جريو إنا نبلت لنا نملس دونالد ترامب كإنتاي بلا اللبسي you, Bob, of President Trump commenting about another American president he doesn't want to be. من أزياء ما هبي حنتك بكم حنتي حبريت هذا الله قص لكم دليل اللغة السادة ما تامسيلكم بوتين كان تايجت إموالو دينبل أن بوتين اسمع. Vladimir Putin has vowed to ensure that Russia's security and he has vowed to ensure Russia's security and protect Russia's borders as Ukraine intensifies retaliatory strikes inside Russia. Now, his remarks come amid escalating attacks on Russia's oil refineries and critical infrastructure. Speaking at the United Russia Party Congress, Vladimir Putin acknowledged the challenges posed by Ukrainian drone and missile attacks, but insisted that Russia would overcome them. ብዙሓት ከም ዛረብዎ ዘለዎ ፑቲን ኣብ ክቢ ዝበለ ደረጃ
ኢራን ብዙሕ ፀቕጢ ትገብረሉ ከም ዘላ ነቲ ፀቕጢ ድማ ዋላ ፑቲን እውን ክቕበሎ ጀሚሩ ኣሎ ኤውሮፓውያን ድማ ክሕጎሱ ጀሚሮም ኣለዉ Starting to show signs of weakness. At an emergency meeting, the Russian leader admitted to fuel shortages as Ukraine ups strikes on energy resources. But he denied any real impact. As the nation begins to burn through its reserves, though, you have to wonder if this could eventually halt his military campaign. And if he has no oil to sell abroad, that would make it tricky to fund this war. We must minimize the consequences. ከም ትሪእዎ ዘለኹም እቲ ብዝሒ ድሮናት መጥቃዕቲ ዝገብሮ ዘሎ ዘለንስክን ዩክሬንን ንፑቲን እውን ብድሆታት ከይፈጠረሉ ይተረፈ ንብሉ ኣለዉ ሶ ሂ ኢዝ ሪሊ ጌቲንግ ቻሌንጅድ ራሽያ ከቢድ ዝኾነ መዋጥር እያ ኣትያ ዘላ ሓደ እቲ ኩናት ክውዳእ ኣይከኣለን ካልኣይ ድማ እቲ ኩናት ብሓይሊ ጠቕላላ ክትህድኦ ተዘይኪድካ ድማ ዳሜጅስ ናቱ ሽግራት ናቱ እናኸፈይ ዝኸይ ዘሎ ብፍላይ ድማ ሕጂ እዚ ኢራንን ኣሜሪካን ፅቡቅ ዝኸድዎ ዘለው ነዳዲ ድማ ካብ ወሽመጥ ሕርሙዝ ክወፅእ ጀሚሩ ዘሎ ድሕሪ ዝተወሰነ ግዜ በዚ መንገዲ ተቐፂሉ ናብ ራሽያ እቲ እገዳ ክምለስ ምዃኑ ምዝካር ምፍላጥ የድሊ ኢራን 3 ወርሒ ቦናስ ሂባታ ንፑቲን 3 ወርሒ ሂባታ እገዳ ኣብ ልዕሊኡ ዝነበረ ከም ዝለዓል ነዳዲ ስለተሳነ ብኽቡር ነዳዲ ክሸይጥ ቢልዮንስ ንክእቱ ኢራን ፀጋ ፈጢራትሉ እያ ፑቲን and he has to be grateful for that እጂ ግን እቲ ነዳዲ ናብ ቁጠባ ናእተወ ምስ ከደ ዋጋ ናይ ነዳዲ ድሮ እቲ ብሬንት ዝበሃል $72 እዩ ዘሎ ሪመምበር 115 እዩ ዘሎ ሎሚ ክብለኩም ከለዉ ናብ 72 ወሪዱ ኣሎ ማለት እዩ ሶ እቲ ዋጋታት ትሕቲ ወሪዱ ስለ ዘሎ ዋላ ሕጂ ስቲል እቲ ገዳ ሙሉእ ብሙሉእ ተመሊስዎ ክንብል ኣይንኽእል ኢና ግን ብዙሕ ረቢሕ እዩ ኣብዚያ ግዜ እዚኣ መፍትሒ ክረኽበሉ ተዘይክኢሉ እቲ ኩናት እገዳን ዕፅዋን መሊሱ ክብርቲ እዩ and then they will have also the ድሮናት ናይ ዩክሬን ድማ ብብዝሕ ድሮናት ካብ ኤውሮጳ ይመፁ ስለ ዘሎ ሓደ እውን ኤውሮጳ ከጠንቅቖም ኣሎ ወይ ከፈራርሆም ኣሎ ክሰምዕዎ ግን ኣይክእሉን እዮም እሱ እንተደይ ኮይኑ ድማ በዓል ጀርመን መዓ ድሮናት ሰሪሖም ኖርዌይ ከምኡ ስዊድን ሰሪሑ ኩሎም ሃገራት ድሮናት ኣብ ምስራሕ ይቀላጠፉ ስለ ዘለዎ ኩሉ ስፔር ፓርቲ ድማ ስለ ዘለዎም ዘ ዝሰርሕዎ ድማ ኣብ ዩክሬን እዮም ገይሮም ናብ ራሽያ ይፍትንዎ ኣለዉ መፈተኒ ኮይኑ ኣሎ ማለት እቲ ኩናት ብዙሕ ኣፅዋራት ያው ዝፍተን ዘሎ ስለዚ I mean, he has to figure out እንተስ ብሓይሊ እኳ ሕጂ ክውድኦ ኢልካ ዝዝረብ ኣይኮነን ምክንያት ቀሊል ኩናት ኣይኮነን ናብ 5 ዓመቱ ዝኸይ ዘሎ ኩናት ሕጂ ክውድኦ ይክባል ኣይክእልኒ ኣብ ጣውላ መፅኡ ከዓ መዕለቢ ክገብረሉ ዝኽእለሉ መንገዲ ህሉ ኸውን ኣይሆፕ ከምቲ ናይ ኢራን ውስጥ ተወደአ ነገር የለን ይነበርነው ናብ ኩናት እውን ክምለሱ ክእሉ እዮም ምክንያት ኣሜሪካ ብዙሕ ኣፅዋር ትእትላ ዝብል ዘረባ ስለ ዘሎ ሶ ጀነራል እንታይ ኢና ንዝርኢ ዘለና ኩሉ ነገራት ሪኢኻ ኣብ ኤውሮጳ ኣብ خطر ዝኾነ ደረጃ ኢና ዘለና ኣብ ከቢድ ዝኾነ መዋጥር ኢና ዘለና ምክንያቱ ንፑቲን መጠን ብዙሕ ፀቕጥን ሽግራትን ዝፈጠሩሉ መጠኑ ሓደገኛ ተበግሶታት ክወስዱን ስለ ዝኽእል ኣዮብ ኣይገብሮ ንኸውን ክሳብ ሕጂ ካብታ ዩክሬን ወፃኢ ዝኾነ ነገር ኣይገበረን ኣሎ ብዙሕ ምትቁጣዓት እኳ እንተለዎ ኮይኑ ግን ኣብዚ ሕጂ ግን ክንፅዕር ክንክእል ኣለና ነቲ ዝወርደና ዘሎ ሓደጋታት ንምውሓድ ይድብል ኣሎ of terrorist attacks on our peaceful civilian facilities and infrastructure. At the same time, you are well aware that problems remain for both motorists and businesses. Unfortunately, there are still queues at gas stations. The required grade of gasoline is not always available. And of course, we understand the difficulties facing farmers during the summer period. And the fuel crisis is So ናይ ነዳዲ ሕፅረታት ኣብ ራሽያ እውን ከጋጥም ጀሚሩ ኣሎ ሪጋ ናይ ነዳዲ ይረአ ኣሎ ምክንያቱ እቲ ሎጂስቲክስ ተዘሪጉ ስለ ዘሎ ኣብ መኻዚኖታትን ካልእ ሪፋይነርታትን እውን ሃሪሞምሎም ስለ ዘለው እቲ ዝርከቡ ነዳዲ ድማ ንመሸጣ ይጥቀምሉ ስለ ዘለው ኣብ ውሽጢ ዓዲ ናይ ነዳዲ ሕፅረታት ካብ ኩሉ ድማ ዝኽእሉ ፀጋታት ከለዎም ብሰንኪ እቲ ፀገማት ዘጋጥም ዘሎ ንሓረስቶት እውን ዝኣክል ነዳዲ እንተደይ ተረኺቡ እቲ ናይ ሕርሻ ወቅቲ እውን ክሓልፈና ክእል እሞ ዝገደደ ፀገም ክመፀና ክእል እዮም ዝብሉ ዘለው ስለዚ ፑቲን ኖርማሊ ስዕረቱ ዝቅበል ሰብ ኣይኮነን ባህልቲኦም ግን ሂዝ ኣድሚቲንግ ኣብዚ ገለገለ ነገራት ካብ ቁፅፅር ወፃኢ ይኸይድ ከም ዘሎ ዝመስል ዘረባ እዩ ዝገብር ዘሎ ከቢድ መጥቃዕትታት ይገብር ኣሎ ካብ ናብን ባት ውብልቲ እዚ ጉዳይ እዚ ንክንደይ ከመይ ኢሉ ክቕፅል ይኸውን and yeah I mean ፑቲን is under pressure ሓከን ምዝራብ ፀቕጢ ኣለዎ ገለ ነገር ክገብር ኣሎ ኩሉ እዚ ንሪኦ ዘለና ኩሉ እዚ ኩናት ራሽያ ምስ ኤውሮጳ ምስ ኣሜሪካ ትገብሮ ዘላ ኢራን ምስ እስራኤል ምስ ኣሜሪካ ትገብሮ ዘላ መን ካብ ዝኩሉ ዝረብሕ ዘሎ ወል ኣብ ኩናት ዘይሳተፍ ዘሎ ሱፐር ፓወር ኣብዚ ስምዕዎ You saying never interrupt your enemy while he's making a mistake? Yeah. So if they look at all the same data we look at, maybe they're thinking of themselves, the Chinese and the Iranians, like, look,
if we really want the United States to be, diminished and, less of a threat, what would be really helpful is to allow the United States, encourage them even, to just burn through all of their oil reserves and then pull the plug, right? China comes back, hits the markets hard, pays whatever, oil shoots up, and then, the West has a huge mess on its hands it has to figure out at that point in time. Europe's in trouble, United States is in trouble, Japan's in trouble. It would fit, So እንታይ ዝብል ዘሎ ኩሉ እዚ ኩነታት ተሪኻዮ ካብቲ ኩነታት ርሕቕ ኢልካ ቢጋ ፒክቸር ብዓቢ ደረጃ ክጥም ተጀሚርካ ቻይናውያን ምስሊ ኣለዎም ፀላኢኻ ጌጋ ክፍፅም ከሎ ኣይትኽለፎ ሳንሱ the art of war ዝብል መጽሓፍ ጸሓፈ ናይ ጥንቲ ፊሎሶፊ ናይ ውትድርናን ናይ ቢዝነስን ናይ ልቦናን ናይ ቻይና እዩ ታይም ዝብሉ ዘሎ እንታይ ዝብል ጥቕስላቶ ፀላኢኻ ክጋገ ከሎ ኣይትቆላልፎ ጌጋ ክቕፅል ኣሎ ቡጊሩ ክፀጥፈልካ ክሞተልካ ስለዝኽእል ስለዚ ኣሜሪካን ዶናልድ ትራምፕ ብዙሕ ጌጋታት ይፍፅሙ ኣለዉ ኢራን ቻይና ኸ ስቕ ኢሎም ይርእይዎ ኣለዉ ጌጋ ኣብ ርእሲ ጌጋ ይፍፅም ኣሎ they're just enjoying it ያ ፅቡቕ ኣለኻ ስኻ እኮ ሓያል ኢኻ ይብልዎ ኣለዉ and he's making mistake after mistake after mistake ንቻይና ክቕርቅር ኢሉ ዝተበገሰ ጠቕላላ ንቻይና ገዲፍዋ ኣብ ኢራን ከዓ ዝሕፍር ስዕረት ኣጋጢሞ ኣሎ ሕጂ እውን እንተኾነ ኣሜሪካ እቲ ሪዘርቭ ናይ ነዳዲ ናታ ኣብ ዘለወስ ደረጃ ወሪዱሎ እዮም ዝብሉ ዘለዉ ስለምንታይ ካብ ሪዘርቭ ብዙሕ ትጥቀም ስለ ዘላ ሃገራት በዓል ደቡብ ኮርያ ጃፓን ለወስት level of reserve እዩ ዘለዎም ቻይና ብግምጣሉ እዚ ኩናት እዚ ከም ሕሱም ይዘርብሖም ዘለዉ ኣሜሪካ እንታይ ክብልኹም እዮም ዝፍትኑ ዘለዉ ቻይና is losing because ከምዚ ስለ ይኸውን ስለ ዘሎ ነዳዲ ናይ ኢራን ጠጠው ስለ ዝበሎም liars ኤሌክትሪክ ካርስ ናቶም ከም ፋየር ከም ሓዊሽ ይሸጥ ኣሎ ሶላር ፓነልስ ናቶም ከም ሓዊሽ ይሸጥ ኣሎ ሎሚ ኣብ ኣፍሪካ ትኸይድካ ኬንያ ኸይድ ኡጋንዳ ኸይድ ኢትዮጵያ ኸይድ ወላ ካልእ ኸይድ ወላ ሶማልያ ኸይድ ጅቡቲ ኸይድ and then ታንዛኒያ ኸይድ ሩዋንዳ ኸይድ ሳውት ኣፍሪካ everybody is buying electric cars ወይ እውን ላቲን ኣሜሪካ ብምሉ ወላ ኤሮፓ ዩኬ ኸይድ ስዊዘርላንድ ኸይድ ኣብዚ ሕጂ ትሪኦ ዘለኻ ብዙሓት ኤሌክትሪክ ካርስ ይርኢ ኣለዉ so ኤሌክትሪክ ካርስ ሶላር ፓነልስ and ካልእ ኩሉ ግሪን ኤነርጂ ፀዓት ኩሉ ነገር ከምኡ ዝገዝእ ዘሎ ሰብ ስለምንታይ ነዳዲ ዘተኣማምን ኣይኮነን ብፍላይ ነዳዲ ተደይብል ካብቲ ዓድኻ ዘተኣማምን ነገር ኣይኮነ ኤርትራ ንባዕላ ዘይረኽቦ ከም ዝኽብለኩም ስለዘይክእል እምበር ኣብ ሶላር ብዙሕ እያ ትፅዕር ዘላ ዝርከቡ ገንዘባ ፅቡቕ ድማ ገበረ ሓንቲ ፋብሪካ እንተላትና ኣብ ዓለም ክልተ ፋብሪካ እንደ ድምነ ኢለኩም ኣነ ክልተ ጥራይ እኳ ኣይኽላናንየን ግን ናይ ሲሚንቶ ዓባይ ፋብሪካ ናይ ሶላርን እንተዝህልወና እውን ብሲሚንቶ ባዕልና እናተባላሓትና ምሰራሕና ወላ መንደቕ ጌርካ ብቃንጫ ጌርካ ክትነብር ትኽእል ኢኻ ሶላር ተለካ ድማ በዓልኻ ልቺ ጌርካ እውን ክትነብር ትኽእል ኢኻ በዓልኻ እናተካእካ ነቲ ፓነልስ ማለት እዩ ኮርስ ቴክኖሎጂ ቀሊል ኣይኮነን ግን ስቲል ከምቲ ርእሰ ምርኮሳ ንብሎ ኣብታት ሞር ክሰርሕ ክትክእል ኣለካ ዝብል እምነት እዩ ዘለኒ ኤነርጂ ኢንዲፐንደንት ክሳብ ዘይኮንካ ኩሉ ግዜ ፅግዕተኛ ኢኻ ዋጋ ናይ ነዳዲ ድማ ብዶላር ስለ ዝኾነ ንባዕለ ኤርትራ ኩሉ ግዜ ምስቀተለን እዩ ስለዚ we should do more and more ካብቲ ዘሎ ብዝበርሰሐ መንገዲ ናብ ሶላር ፓነልስ ክንፅዕር ዝርከብ ገንዘብና ኣብኡ እንተዝኸውን ነፍሲ ወከፍ ኤርትራዊ ሶላር ፓነልስ ወላ መንግስቲ ብድጎማ ብድጎማ ክግዛእ ከም ዝኽእል ተዝገብር እውን ዓብይ ተበግሶ ምኾነ ነይሩ ባህላየ ብዝኾነ ከም ትሪእዎ ዘለዎም ቻይናውያን are benefiting from left and right ነዳዲ ናቶም ይትንከፍ የለን ካብ ራሻ ዓበይቲ ናይ ጋስ ፓይፕላይን ሰሪሖም ኣለዉ so they are in a good position ኣሜሪካ getting screwed ባዕላ ሽግር ትፈጥር ባዕላ ትኸስር ባዕላ ትወድቕ እዮም ዝብሉ ዘለዉ ሕጂ Donald Trump ካብ ዝቕሉ እንታይ ክመሃር ክእል ኣብ ዝስምዕዎ you, Bob, of President Trump commenting about another American president he doesn't want to be like. Let's listen. I've studied presidents, some good, some bad, some great. Not too many are great, and some really bad. We had one just recently. And the one president I did not want to be was the late, great Herbert Hoover. I didn't want that. So in there he's saying, I don't want to be Herbert Hoover for triggering a Great Depression. But what I'm listening to you is he's triggered a collapse of American power and place in the world. And I'm just wondering, if you were to give President Trump some advice on how to not be the Herbert Hoover of our times, how to take the world as it is right now and try to reposition the United States away from a decaying situation, as you've described it, to something that enhances its position, what would some of those things be that you would advise him? እንታይ እዮም ዝብሉ ዘለዉ ኣገዳሲት ሕቶ ነጥብን እዮም ዝዛረቡ ዘለዉ ዶናልድ ትራምፕ ኣብዚ G7 ክዛረብ ከሎ ብዑላ ምስ ኢራን ኣብ ዝሰማምዓሉ ዝነበረ ካብ ኩሎም ናይ ኣሜሪካ ፕሬዚደንታት ጠቕላላ ኣነ ከምኡ ክኸውን ዘይደልዮ ፕሬዚደንት ናይ ኣሜሪካ ኣብ 1928-29-30ታት ዝነበረ ኣብቲ ግዜ ግሬት ዲፕሬሽን ዝብል ኣሜሪካ ብቁጠባ ዝተረመሰትሉ ብኡ
بأمريكا جمرة دما أوروبا أنا بعلوز تغرميلو نازل دما كابو زبقله مالتيو زخول الفاشيزم ناي مسلوني زبقله عبكو طباوي ودكاتي نيرو أنا كمو كخون أمريكا دما بسنك زكينات لكيمياء ناب انوات كوزدا ناب ديبريشن كوزدا دليتي بالليل زي قد سعوات هالو غدا عوتن نسبة عالمنا أمريكان كلكم سلا زي دلي أب مواصق قبر كفتني كوينات من واحد ما بزح ربحانات يرعيني يلن كبل جميرون يرو يلي بافول هجي نزانا قرزيان خطك براسين تايم مخارك هايو ويبلو لن بروفيسور بيب I hope that video دما قريس أمد دونالد ترامب يبسحو لخون What I would tell him, Steve, is that we are not out of the woods. So President Trump was briefed the Sunday before he made that statement by his top economic people here. That's his Energy Secretary, Scott Bessent, about the oil inventory drawdown that I've been warning about on the Substack for many months, and that this is going to be what we mean by pushing the economy over a cliff. And so he is quite right to be focused on that. However, simply saying that is not the same thing as executing the right strategy to get us out of that economic woods, Steve. And what President Trump has been doing just in the last week is he has not been putting enough pressure on Israel to start pulling out of southern Lebanon, because that MOU with Iran is basically requires Israel to leave southern Lebanon. Well, Iran has shown just in the last week they will shut down Hormuz if they don't get Article. مچم پروفیسور پیپ نه پرزیدنت دونالد ترامپ كمخرز خليجن انتزاربا زبلو سل خازي صبغيو دونالد ترامب كبرسو تبغيسي يكونن خمسه عين زرباتات نه كتباو ديبريشن كيمز قال منقد خبر على نزبل زلو لو مثل تردو قال يكونن يلو كله ما مخرتنا يكتبانات ابزوريو نيرم يمسوم يمزنغرو زلو يل قاد بساتيل كاديتي هاورد لوتنيك زبلونا كوميرس سكرتير they can see things, they can see trends, they have numbers, figures, statistics, data لو كل سلزلو نابي قصهم ياخذهم زلو تهجر نابي قص أخذ كيت كم تخلي ريسلو زلو نتا بابور نتا مركب كم تا تايتانيك نتبرد تايتانيك فيلم زي راهم من البزاز أنت ترداكم تايتانيك تبرد مستقاجاتي ايسبرغ زفرسها تا ايسبرغ عبس لزنبر وي قال يكون دونغيوم سلازراي وتراي اقدمهم تزريو قدم تطويم مخدون يرم بعد اقدم كزي مرأي ولا كتوت كاب كدحنا اللي دخلت نبركات صقم كم زي تدحني زكبر كاي تملختي بزخونه جون انتخونه دونالد ترامب نتا مركبو تعباي امريكا مالتيو مسبرت تراسي ما فحبتن كي اتوخلو ولا سنكلكلنا بلك طويا يفتنالو يزبل زلو ስለዚህ ብርግጽ እቲ አጣዋውያ ወላ ይፍትን እንተሎ ግን بتخكل كابت صقم كله كم زخل زغبرو ነገራት ግን ይገብር የለን አብነትኒ እስራኤል ኣብ ሊባኖስ ዝገብሮ ዘላ እንደራ ጠጠው ከተብሎ ከገድዳ ይግባ ኣብቴም እዩ አንቀጽ ሓደ ግድና እቲ ኩነታት ኣብ ሊባኖስን ክስተኻኸል ዝግቦም ኻኑ ስለ ዝነግር ኢሉ ስለዚ ኣፍካ ኸም ክትብል ሓደዩ ድሌት ከም ዘለካ ከተራ ሓደዩ ኣብ ተግባር ነቲ ድሌታትካን ስትራቴጂኻን ከተተግብር ግን ክትገብሮ ዘለካ ነገራት አሎ ንዑ ግን ክገብር ንሪኦ የለና እዩ ዝብል ዘሎ ርግጽ ቀሊል ዘይኮነ ብድሆ እዩ ዘሎ እቲ ኩነታት and everybody is watching this situation ኩሉ ሰብ ድማ ነናቱ ትዕዝብትን ነናቱ ርእቶን ዝበሉ ዘሎ ጉዳይ እዩ ንዖም ሰሚዑ ንሱ ድማ መንገዲ ቀይሩ ነዛ ዓለምና የጥሕና ዶ ይኹን የጥሕና ንግዜ ክንገጥፎ ኢና በት ብሓፈሻ ብኩሉ መንገዲ ክትሪኦ ከለኻ እዚ ኩነታት ንሪኦ ዘለና ዶናልድ ትራምፕ መንገዲ ክቅይር ዘገድዶ ብዙሕ ነገራት ከም ዘሎ እዩ ዝንገር ዘሎ መንገዱን ተቀይሩ ድማ ኩነታት ናብ ሓደ ጽቡቕ ነገር ክመጽሕ ዝኽእል እዮም ዝብሉ ዘሎ I hope ድማ ከም ገለ ኢሎም ይእምንዎ ኾኑ እሞ መንገዲ ይቅይር ይኸውን So I don't think it's impossible that more weekend exchanges of have a more permanent deal in place. The United States, and this is to President Trump's credit, must demonstrate that we have a credible military deterrent that we can apply at our will if Iran tries to, let's say, misbehave. And I think Iran sees it similarly in the sense that they don't want to, in their eyes, give up control or the free flow of navigation through the Strait of Hormuz until there is a deal that they consider acceptable. So ጅንታዩ ክልቲኦም ሃገራት ይጠማመቱ ስለ ዘለዉ ዝብል ዘሎ ኣሜሪካ ነቲ ትደልዮ ደላ ስምምዕ ኣብ ጣውላ ዝደልየቶ ኣይረኸበቶን ነቲ ሕጂ ክትረኽቦ ትኽእል ወይ ሳልቨጅ ክትገብሮ ትኽእል ገለ ካብቲ ዝርከቡ ክትረኽቦ ትኽእል ድማ ብልመናን ብምኽሽካሽን ጥራይ ዘይኮነ ሓይሊ እናረኣኻ እናፈራራሕካ እናሰናበትካ ኢድ እናዓፀፍካ ገለ ክኸውን ዘለዎ ኢራን እውን ሪኦም ኣለዎ እቲ ጉዳይ ናበይ ይኸይድ ከም ዘሎ ሪኦም ኣለዎ ሳቶም እውን ብዝተኻለ መንገዲ ንኣሜሪካ እድል ክቡዋ እድል ክፈጥሩ ላይ ይደልዩ ኣለውን ብሓይሊ ጥራይ ክርከብ ከም ዝኽእል ኩነታት ስለ ዝርዩ ዘለዉ እዮም ሓያል ዝኾነ ግብረ መልሲ ዝህቡ ዘለዉ ዝበሃል ዘሎ
بكل من قد كن كلت يوم حيلتات جاينا حتحدهم نتناببو من قدنا مغيار أنفتيور إيجالو. Announced the creation of a joint Hormuz committee with Oman as its first participating partner. But Tehran has also warned against any parallel initiatives to manage the waterway. Any attempt to adopt new or separate arrangements compared to what is underway by the Islamic Republic of Iran will only lead to more complicated situations and delays in the reopening of the Strait of Hormuz, and will increase the tensions, as we witnessed in the past 2 nights in the Strait of Hormuz. Of a joint እጂ ከም ትሪእዎም ዘለኹም ዑማንን ኢራንን ክልቲኦም ነቲ ወሽመጥ ሕርሙዝ ወላ ዑማን እውን ሕጂ ቀስ እናበለት ናብ ኢራን እናረዓመት እያ መፅያ ትፈርህ እንድያ ግን እንታይ እዮም ዝብሉ ዘለዉ ክልቲኦም ሃገራት ጥራዮም ነቲ ወሽመጥ ሕርሙዝ ማነጅ ክገብርዎ ክልቲኦም እዮም ከመሓድርዎ ዘለዉ ኢራን ድማ ቀንዲ ዘዋሪት ናይቲ ኩነታት እያ ማለት እዩ እዚ እንታይ ዝፈጥር ዘሎ ብዙሓት ሃገራት ይዕዘብዎ ኣለዉ ኢልና ኮይና ንሕና ልክዕ ካብ ናቶም ዝዓቢ ቦታ ባቤል መንደብ ዝበሃል ሒዝና ዘለና ኢና ሃገር ኢና ስለዚ ኢራን ከምዚ ገይሮም ተተዓዊቶም ምናልባት ኢራን ባዕሎም ብመንገዲ ሑት ገይሮም ክደግሞ ፍትንኾኑ እዮም ባቤል መንደብ ተገይሮም ድማ ልክዕ ከምዚ ዑማን በቲ ኢራን ትገብሮ ዘላ ሕራይ ጥራይ ክትብል ዘለዋ ኤርትራውን ሓደ ግዜ ከምኡ ኩነታት የጋጥማ ይኸውን እዩ but I'm not saying this can እዚ ነገር እዚ ሕጂ ከጋጥም ይብል ኣለኹን ግን ብሓፈሻ ንዓለምና ገለ ካብ ዘገርሙ ዘለዉ ኩነታት ንሪኦም ዘለና እዩ እዚ እውን ስለዚ ኩሉ ኣስተውዒልካ ምርኣይ ንኩሉ እናተዓዘብካ ምኻድ ኣድላይ እዩ ከባቢና ቅልጡፍ ዝኾነ ለውጢ እዩ ዝገብር ዘሎ ብብዙሕ መንገዲ ድማ ፖለቲካ ቅልጢፍ ይቀያየር ኣሎ ካብ ንሕና ክንግምግሞ ንኽእል ንላዕሊ እዩ ዝቕልጥፍ ዘሎ ነዚ ኩነታት እዚ መራሕትና ተገንዚቦም መዝሚዞም ዝበለጠ ዲል ሒዞምልና ክመፁ ድማ ናይ ወትሩ ትምኒትና እዩ ሕጂ ኣብ ቀርኒ ኣፍሪካ መዓት ነገራት እዩ ዝፍፀም ዘሎ ናይ ኤርትራ ድማ ብኩሉ መንገዲ ቀሊል ዘይኮነ ፈተና የጋጥም ኣሎ ናብ ገፅና ክንከይድና ላይክ ምግባር ኣይትረስዑ ፕሊዝ ደገፍኩም ኣገዳሲ እዩ Senior officials have repeatedly warned that another cycle of violence would come at a tremendous cost. Beyond the immediate security implications, renewed instability could divert resources away from development projects, discourage investment, disrupt economic reforms, and weaken public confidence in an ongoing reconciliation efforts. Some analysts further argue that internal political tensions may intersect with broader geopolitical interests in the Horn of Africa. Ethiopia's growing regional influence, strategic location, expanding economic footprints, and increasing diplomatic engagements have elevated its importance in regional affairs. In such an environment, ከም ትሪእዎ ዘለኹም ብልፅግና በዓላቶም ፈጠርቲ ሽግር በዓላቶም ድማ ሽግር ከም ዝመፆም ዘሎ ብክልቲኡ ንክልቲኡ ክብሉ ዘይስከፉ ሃገር ተሎ ኣብ ቀርኒ ኣፍሪካ ኢትዮጵያ እዮም ናይ ቀርኒ ኣፍሪካ ናይ ፀጥታ ናይ ድሕነት ናይ ምትሕብባር ሽግር ዝኾነት ሃገር ናይ ብሓቂ ፀገም ዝኾነት ሃገር ትንሳ እቲ ዞባ ንሳ ሰላም ጌራ ርቃት ጌራ ንቅድሚት ንከይትኸይድ ሓሊኹ ሒዝዋ ከም ዘሎ ጌራ ድማ ብተደጋጋሚ እትዛረብ ሃገር ተላ ኣብ ቀርኒ ኣፍሪካ ብልፅግና ዝመርሓ ዘሎ እዩ ሓደ ነገር ግን ኣሎ ኣብዚ ብዙሕ ግዜ ንጠቕሶ ኢና ግን ካብ ግዜ ናብ ግዜ ድማ እናጎልሐ ዝኸይድ ዘሎ ኩነታት እዩ መጀመርያ ኣብዚ ዝሓለፈ እዋናት ብልፅግና ጽዑቕ ዝኾነ ጎስጓስ ኣንጻር ጽምዶ ይገብሩ ከም ዘለውን ናብ ኤርትራ ታርጌት ዝገበረ ስራሕ ይገብሩ ከም ዘለውን ንኤርትራ ታሪኻ ይኹን ህላዊኣ ይኹን ብኩሉ መንገዲ ክድምሰሰሉ ትኽእል መንገዲ ንምፍጣር ኩሉ ዝኣክል መጥቃዕቲ እዮም ዝገብሩ ዘሎ ወላ እኳ ንህወሓት እዮም ህወሓት ዶ ውሽጣዊ ፀገማትና እዩ ተቐንዲ ሽግር ዝፈጥረልና ዘሎ እንተበሉ ካብቲ ውሽጣዊ ሽግሮም ንላዕሊ ንኤርትራ ታርጌት ዝገበረ ፕሮፓጋንዳ ግን ንሰምዕ ኣለና ዕላማ እውን ኣለዎ እዚ ምክንያቱ ኣብዘን ዝሓለፋ 3-4 ዓመታት ኩሉ ዓይነት ታክቲክ ተፈቲኑ ታሪክ ናይ ኤርትራ ድማ ዳግማይን ብተደጋጋሚ ክፍተን ንሪኦ ኣለና ምክንያቱ ዝመፀ መራሕና ኢትዮጵያ ሓድሽ ቅዲ ናይ ተቃውሞ ኣብ ልዕሊ ኤርትራ እናገበርካ ኩሉ ግዜ ንሉላውነትን ንመሰረተ ውሳነ ናይ ኤርትራን መፃኢ ኤርትራን ኣብ ምልክት ሕቶ ንምግባር ብዙሕ እዩ ዝግበር ዘሎ መርኣያ ናቱ ድማ እቲ ኣብይ ኣሕመድ next 5 years plan ናትካ እንታይ ዝኾነ ሓደ መንግስቲ ምስተመረፀ ዕላማታቱ የነፅር እዩ ዕላማታቱ እንታይ ምዃኑ ይነግር ኣሎ ኣብይ ኣሕመድ ዕላማታት ናቱ ድማ ብፕሮፓጋንዳ ናቱ ቀዳምነት ሂቡ ዝሰርሓሉ ዘሎ ኦኬ ልምዓት ክገብር እየ ኮሪዶር ክገብር እየ ገለገለ ይብል ኣሎ እሱ እጂ ንመን ኢሉ ዝገብሮ ዘሎ ነቲ ማሕበረሰብ ዓለም ንምሽካዕ መራ እዩ ዝጠቕመሱ
ገንዘብ ንኽረክብ ገንዘብ ክብዎ ኢንቨስት ንኽገብሩሉ ገለ ንኽገብሩሉ ይሕግዘ እቲ ኮሪዶር ገይረ ፅርግያ መሪቐ ገለመለ ዝብሎ ዘሎ ባይ ዘ ወይ ሓዳሽ ቅዲ ናይ መኸተ ወይ ሓዳሽ ታክቲክ እዩ ዝኽተል ዘሎ ኣብዚ እዋን እዚ ንዝኽተሎ ማለት እዩ እንታይ ይገብር ኣሎ መሲልኩም ላይክ ኤቭሪ ዴይ ወይ ኤቭሪ ዴይ ክብሎ እኳ ተደይደፈርኩ ኣብ 2 መዓልቲ 3 መዓልቲ ካላየ ግንባር ነው የሚባል ሀገርኛ ብሂል አለ አይንን ገልጦ ማየት ካልተቻለ ልክ እንደ ግንባር ተልእኮውን ዋነኛ ስራውን ያጣዋል እኛ በበቂ ማየት ባለመቻላችን ለዘመናት በከተማችን ልናይ የሚገባንን ውበት ልናይ የሚገባንን ሳቢ ቦታ ማየት ሳንችል ኖረናል እንግዲህ እንደምታውቁት ኮከብ አጽብሃ የሚባለው በጣም የሚጠገብ ሃይስኩል እዚህ ጋር ይገኛል እዚህ የተማሩ በጣም ብዙ ሰዎች አሉ በዚህ አካባቢ ብዙ ሰው የምታስታውሱ ቦታ እኛው ጠነኛ ከላይ ጀምሮ ትክክለኛ አውትፑት ነው አሁን ነጨቅ የሚገርመው ላይ መገባ ነገሩን ኃይሎች ነበሩ እንታይ ከሪየኩም ደሌ ቪድዮ ነይርዋ ቆሪፆም ኣልዮማ መስለኒ ከምዚ ዝኾነ ፓርክ ሰሪሑ ነይሩ ታክቲክ ናቱ እንታይ ይመስልኩም ንሱ ኣብ ቁጠባዊ ምዕባለ ጥራይ ኣተኪሩ ከም ዘሎ እዩ ገይሩ ዘሎ ኩልቲ ናይ ወረን ወረ ኩናትን ግን እቲ ዝተረፈ ኣካል ናይ መንግስትናቱ ኩሉ ተርጀም ኩሉ ጌታቸው ረዳ በሎ ጻድቃኑ በሎ ገሎ በሎ ቶም ናይ ትግራይ ብልጽግና ኮይኖም ዘሎ በሎ በቲ ድማ ጀነራላቱ በሎ ኣባላት ፓርላማ በሎ ኤቭሪዋን ኤልስ ነቲ ፕሮፓጋንዳ ካሊድ ይሰርሕ ዘሎ ሶ ቲ ስትራቴጂ ከምዚያ ትመስል ዘላ ንሱ መኺሮም ኣሎ እዚ ናይ ፖለቲካዊ ናዕቢ ዝገብር ግደፎስ እዚ ናብ ቁጠባ ከም ተተኩር ግበር እሞ ሄድ ኦፍ ስቴት ስለ ዝኾንካ ናትካ ዘረባ ክኽስስ እውን ስለ ዝኽእል ሃገራት እውን ብስግኣት ክሪእዎ ስለ ዝኽእላ ነቲ ፕሮፓጋንዳ ክትገብሮ ዘለኻ ናብቶም ካልኦት ኣሰጋግሮሞ ንስኻ ድማ ከምዚ ናብ ልምዓት ትኸይድ ዘለኻ ምልክት እናገበርካ ቀፅል ኢሎም ኣለዉ እዚኣ ካብ ዳርጋ መፋርቕ ናይ 2026 ኣቢሉ ኣዳብቲ ክገብራ ዝጀመረ እዩ እቲ ኣመና ሓደገኛ ዘረባታት ካብ ከባቢ መፋርቕ ናይ 2025 ኣቢሉ ክቁጠብ ጀሚሩ ይመስል ይብል እንዲ ኩሉ ግዜ ካብ ናብን መፅኡ ግን እቲ ዕንደራ ዝያዳ እናዝሓለ ኣብዚ ዓመት እዚኣ ብፍላይ እናዝሓለ ዝመፀ ይመስል ብፍላይ ድማ ኩናት ናይ ኢራን ሶሪ ኩናት ናይ ኢራን ማራ ኣኽፊኡ ነይሩ ኩናት ናይ ኢራን ምስ መፀት ግን ካብኣ ጀሚሩ መልሓሱ ዳርጋ ዝተቐምቀመት እያ ትመስል ጥንቃቐ ዘለዎ ነገራት እዩ ዝዛረብ ዘሎ ብግምጣሉ ጽምዶ ዝበሃልና ማዕበለና ሓየለን ስለ ዝኸደ ሲሪየስሊ ፍርሃትን ስጋትን ክገብረሉ ከም ዝጀመረ ኢና ንርኢ ዘለና ስለዚ ንኩላቶም ቶም ጻድቃኖም በሎም ወላ ሸይጣኖም በሎም ንኩሎም ኣንጻር ኤርትራ ናብ ትግራይ ናብ ኩናትን ናብ ገለን ኣሰሊፉ ንሱ ልምዓት ኣምፃእኹ ዝመስል ዘረባ እዩ ዝገብር ዘሎ ሓደ ኤርትራውስ እንታይ ኢሉ ፖስት ገይሩ እየ ነይረ ሓንቲ ከምዚ ፕሮጀክት እናመረቐ ከሎ እንዲሁ ቪድዮ ገይሩ ነይሩ እታ ሰብኣይ ትገብሮ ዘለኻ ሕማቕ ኣይኮነን ኣብ ዓድኻ ተኲርካ ሰላም ጌርካ ዓድኻ ደይተማዕብል ሰላም ዘይትበና ካልኦት ከማኻ ኣብ ስራሕና ምዕባለ ከነተኩር ኢሉ ኣብ ሶሻል ሚድያ ኣብ ኤክስ ፖስት ገይሩ ነይሩ መብዛሕትና ኤርትራውያን ድማ ኸሚና ንብል ኢትዮጵያውያን ትገብርዎ ዘለኹም ሽፋ ይግበረልኩም ይጥቀምኩም ዝውዕልን ዝሓድርን ይኹንኩም ንሕና ግን ኣብ ናትና ጉዳይ ከነተኩር ሰላም ሃቡና ኢና ንብል ዘለና ትምኒት ናይ ኤርትራዊ መብዛሕትኡ እዩ ኩሉ እዚ ኩነታት ናይ ኩናትን ወረብ ኩናትን ኣጀንዳታት ዝቡና ዘለው ንዓና ካብ ስራሕና ከባኽሩና ካብቲ ክንደልዮ ዘለና ኩነታት ክንባኸር ስለ ዘገድደና ዘሎ እዚ ነገር እዚ ክቕየረልና ተስፋ ንገብር ናብ ሕጂ ኢትዮጵያውያን ብልፅግና ንዑ ሰሚዑ ነገራት ክቕይረልና ኢልና ፅበየ ነገር የብልና ግን ኣት ኤንድ ኦፍ ዳይ እሳቶም ንኤርትራ ከም ቀንዲ ኣካል ናይ መጎስጎሲኦም እዮም ገይሮማ ዘሎ ናብ ዲፕሎማሲ እንታይ ይገብር ኣሎ ብልፅግና እንተሪእኻዮ ለንቀነ ንሕና ንኤርትራ ቀፃሊ በዚ ናይ ፅምዶ እንዲዮም ዝኸስዋ ኢለኩም ኤርትራ ትገብሮ ዘላ ነገር እናበሉ ኤርትራ ህወሓት ትሕግዞላ ካል ናይ ህወሓትን ዲፕሎማሲያዊ ከበባና የሐሰት ትርክት መረባቸውን የዘረጉ የዘመናችን ልሳነ ባንዳዎች የባዕዳኑን የፋይናንስ መርዝ በመጋት ደግሞ በገዛ ወገኖቻቸው መካከል የግጭትና የጥርጣሬ እሳት እየለኮሱ አሁን ላይ ይገኛሉ። ከምዛ ትሪእዋ ዘለኹም ንኤርትራ ኩሉ ግዜ ኣንጻሮም ንዓታቶም ኣብ ምዕባለ ከይከዱ ውግን ወረ ውግን ትገብሮም ከም ዘላ ምስ ግብፂ ትመክር ዘላ ካልኦት ፅምዶታት ምስኦም ተኣኪቦም ዝመፁ ዘለዉ ጌርካ ንኤርትራ ጠቂንካ ኣበላሽኻ ከም ኣካል ናይ ፕሮፓጋንዳኻ ጌርካ ብምምፃእ ነቲ ኤርትራ ትገብሮ ዘላ ኣንጻሮም ንዖም ንምኽላፍ ትግበር ከም ዘሎ ገይሮም እዮም ክሸጥዎ ዝፍትኑ ዘሎ ኩሉ እቲ ዕግርግራ ውሽጢ ኢትዮጵያ ዘሎ
ኤርትራ ይገብርዎ ከም ዘሎ ገይሮም እዮም ክሸጥዎ ዝፍትኑ ዘሎ at the same time ነዚያ ካውንተር ንምግባር እንታይ ይገብራሉ ኢለኩም ንሱ ምስተን ከባቢና ዘሎ ሃገራት ጽምዶ ጀሚሩ ኣሎ ፎቶኮፕ ስለ ዝኾነ እንታይ ክገብሩ ጀሚሮም ኣሎ ለንቀነ ናይ ሶማል መራሒ መጽይዎም ኣሎ ኣብ ዘንቅንያት ቲያትራይሲ አብይ አሕመድ ምስ ጅቡቲ ተራኺብሎ ምስ ሩቶ ተራኺብሎ ምስ ሶማልያ ጽዑቕ ዝኾነ ርክባት ይገብርሎ ሓንቲ ነገር ድማ ትበርሃልካ ኣብ ቀርን አፍሪካ ዝበሃል ዞባ ሪኢኻ ኤርትራን ሱዳንን ጥራይ ተሪፈን ዘለዎ ማለት እዩ so he has already ንኹላቶም ሲ ኣብ ናተይ አንኬል ኢትዮዮምየ ብሓደ ኮይና ኣለና ኢና ዝመስል ዘረባ ኢና ንሰምዕ ዘለና ሓቂ ድዩ ሓሶት ኩልና ንፈልጦ ነገር እዩ እቲ ጉዳይ እቲ ግን እንታይ ክገብሩ እዮም ዝፍትኑ ዘሎ ቀርን አፍሪካ ብምሉና ኣብ ሓደ መስመር ኣለና እቲ ተሪፉ ዘሎ በይኑ ኤርትራን ሱዳንን እዮም እዚ ዲፕሎማሲ ሕጂ አብይ አሕመድ ባዕሉ ጥራይ ዝኣልዮ ዘለዎ ይልካ ክትዛረቡን ክብድ ዝበለይ ስለምንታይ ከምኡ ብለኩም ኣለኹ because ብጀካ ጅቡቲ to some extent ሰለስተቶም ካልኦት ኢማራት ዝውሮም እዮም ኦኬ ስለዚ ብድሕሪ መጋረጃ ነዚ ኩነታት መን ይቕልሶ ከም ዘሎ ንኽትግምት ኢማራት እንታይ ዓይነት ተራጥቃት ከም ዘላ ንምግማት ከቢድ ኣይኮን ምናልባት ካብ ኢማራት ኣነስ ውፅእ ክብል እየ እንድሕር ኢልካ ድማ ንመን ክትግምት ትኽእል ኣሜሪካ እንኮላይ ንሰለስቲኦም እውን ኣሜሪካ ዓብ ፅልዋ እዩ ዘለዋ ጅቡቲ ወሲካ ዋላ ንኣርባዕትዮም እውን ሓቂ ንምዝራብ ስለዚ እቲ ኤርትራ ትገብሮ ዘላ ጽምዶ ዝብልዎ ዘለዉ ምስ ሱዳን ምስ ህወሓት ምስ ፋኖ ትገብራላ ምስ ግብፂ ትገብራላ ክበሃል ከሎ ንሳቶም ግን ኣብ እንታይ ይገብራሉ ኣነ ጽቡቕ ዝኾነ ዝምድና ምስ ጎረባብተይ ክገብር ይፍትና ኣለኹ እዩ ዝብል ዘሎ ስለዚ ኣብቲ ናይ ብዓለም ደረጃ ክርአ ዝኽእል ስእሊ ፈቲና ጸሊና ኤርትራ ካብቲ ጽምዶ ክትወል ክትክእል ኣለዋ ብትሕቲ መጋረጃ እንተደይ ኮይኑ ብግልፂ ክሰርሕ ኣይትኽእልኒ ኣብ ጽምዶ በዛ ዓይኒ ሕጂ ንኸዶ ዘለና ኩነታት ተሪና ኤርትራ ብግልፂ ክፉት ብዝኾነ መንገዲ ጽምዶ ምስ ህወሓት ክትረአ ወይ እውን ምስ ናይ ፋኖ ክትረአ ወይ እውን ዋላ እውን ምስ ሳፍ እኳ ናይ ሃገር ዘመሓድር ዘሎ መንግስቲ ስለ ዝኾነ ኢትስ ኦኬ ሱዳን እንተተራና ፀገም የብልናን ብፍላይ ምስ ህወሓትን ምስ ፋኖን ግን እንተሎ ኮይኑ ምስ ፋኖ ማለት እዩ ኣዝዩ ስውር ክኸውን ክኽእል ኣለዎ ቢካዝ at the end of the day ኤርትራ disturbing factor ወይ ከዓ ከምዚ ነቲ ውሽጢ ዓዲ ዘሎ ዳይናሚክስ ተበላሹ ዘላ እያ ዝብል ክሲ ናብ ጎልሐ ክመፅእ ስለ ዝኽእል እንታይ ሬካሱ ኣነ ምስቶም ሃገራት ዝላዘብ ዘለኹ ምስ ሃገራት ዝረዳዳእ ዘለኹ ናይ ቀርን አፍሪካ ሰላም ርቃት ንክንገብር ድማ ንፀር ኣለና ሕብረት አፍሪካ ምሶም ኣሎ ኢጋድ ምሶም ኣሎ እዚኣቶም ድማ ተሰማዕቲ እዮም ፈቲና ጸሊና ተሰማዕቲ እዮም ነዚ ሕጂ ዘሎ ልሕልዑ ዝኾነ ፖለቲካ ናይ ቀርን አፍሪካ በዓላቶም እዮም ዝዝዎ ነይሮም ዝቕፅሉ ዘለዉ ስለዚ ኤርትራ ኣብ ኢጋድ የላን ኣብ ሕብረት አፍሪካ ኣላ ማለት እዩ ግን again ሕብረት አፍሪካ ዝበሃል ምስ ብልፅግና ብሓደ ዝሰርሕ ምዃኑ ብዙሕ ዘጠራጥር የብልናን ናይ ኣሜሪካ ኣምባሳደር ኣብ ኢትዮጵያ ዘለዉ እንተሪኢኻዮ ምስ አብይ አሕመድ ብቐረባ ዝሰርሕ ዘሎ እዩ መርኣያ ናቱ ድማ እዚ ሕጂ ኣብ ልዕሊ ህወሓት ዝገብሮ ዘሎ ኩነታት ብእውን ክትግምግሞ ትኽእል ኢኻ so in general ናይ ዶባት ጉዳይ ዶ ናይ ገሎ ዶ ኢሎም ኣብዚ ዝገበርዎ ንእሽተይ ከርየኩም strategic but volatile region ይብልዎ ኣለዎ ነቲ ቀርን አፍሪካ the horn of Africa remains globally significant due to the position near the vital maritime trade ቀይ ባሕር ስለ ዘሎ ከምኡን ጋልፍ ኦፍ ኤደን ስለ ዘሎ እቲ ቀይ ባሕር እቲ ቀርን አፍሪካ ኣዝዩ ኣገዳሲ ይብልሉ but it is persistently plagued by fragile governance historical tensions and violent extremism ስለዚ እንታይ እዮም ዝብሉ ዘለዉ ብሓፈሻ እቲ ዞባ ኩሉ ግዜ ምስተሓሰየ እዩ ብሕማቕ ዘይቅኑዕ ምሕደራ ታሪኻዊ ፅሊ ወይ እውን ህልኻት ከምኡ ድማ ሓደገኛ ዝኾነ ግብረ ሽበራዊ ኣካይዳ the tri-border ስሉሳዊ ናይ security ecosystem ዝብልዎ ዘለዉ the border intersection linking Somalia, Ethiopia, and Kenya acts as an interconnected system where local security threats quickly escalate into a broader regional crisis. بفلاي كينيا، إثيوبيا، كمون صوماليا سلساوي ناي security قال اللي هو مزبال معناته تقبل شبرا ناي صوماليا كنت تكون نمتددا تباهي مالتي جزيتات هذا حبروا أجندة اللومي جبت دم برقص أكلنا إثيوبيا ومست إثيوبيا قرب سلسلة ميراهبلو كل زنا جرز جن تاريخ يوم مثلا كمز قد سأله هيكبروا كهونو نايد اليوم يجن المحجي بتدقق جامعة أرناس تجبر سلسلة حدش نجر كونه نايكلني these relationships in أربعة هجرات در يوزلوا تحقق كاتريور زمدنا يكونه
እዚኣቶም ንሓበሩ ንሕርኸይሎም ንሽተይ ምክንያት ተረኺቦም ንኤርትራ ሕማቕ ንምግባር ክህንብሱ ይክእሉን እዮም ወይ ክረዳዱ ይክእሉን እዮም ዝብለካ ኩሉ ብታሪክ ፅቡቅ ገይሩ ዘይፈልጥ ራእዩ ስለዚ ምትእኽኻብ ናቶም ንሰላምን ንፍቅሪ እንደይኮነ ብፍላይ እቲ ኢትዮጵያ ትበሃል ክትእክቦም ከላ ኣንፃርና ዌፐናይዝ ክትገብሮ ከምኡውን ኣብ ሱዳን እውን እንትኾኑ ብምሎም ዳርጋ ብሓደ እዮም ዘለዉ ንሰራዊት ሱዳን ምስቲ ዳዕመ ሰሪዕ ዝስለፉ ዘለዉ እዮም ጅቡቲ ካብ ናቡ ግን ጅቡቲ ካብቲ ናቶም ኣጀንዳ ክወፅእ ዝኽእል ኣይኮነ ናይ ረብሓ ስለ ዝኾነ ሶማሊያስ ሊደርሽፕ ሃርድ ሶማል በዓል ኣብ ክብድ ዝበለ ሽግር ኣላ ብፍላይ እቲ ሓሰን ሼክ መሓሙድ ከቢድ ዝኾነ ወጥሪ ኣጋጢሞ ስለ ዘሎ ፅዑቕ ዝኾነ ዲፕሎማሲ ዘካይድ ዘሎ ምስቶም ከባብናቱን ውሽጣዊ ኩነታቱ ኢሉ ማለት እዩ ስለዚ ዝገብሮ ዘሎ ናቱ ኣጀንዳ እንተሪኢካ ኢትስ ኢምፖርታንት ግን ነቲ ኣጀንዳ ድማ እቶም ካልኦት ካይጥቀምሉ እዮም ሽግርካ ሪኦም ከም ብዙሓት ዝፍትኑ ብፍላይ በዓል ኢትዮጵያ ከምኡ ይገብሩ እዮም The pivotal role of neighbors Ethiopia and Kenya have acted as a critical regional stabilizers ኢትዮጵያን ኬንያን ሲ ናይ መረጋጊ ተራዝ ፃወታ እየን ዝብል ኢትዮጵያ ምንጭ ናይ ሽግር እምበር ናይ ርቃት ኮይንኩም ኣይትፈልጡን እዮም so ታይም ዝብሉ ዘለዉ proposed joint border security framework to tackle transitional እዚ ሓበራዊ ናይ ዶብ ስራሕ ክሰርሑ ከም ዝኽእሉ ገለመለ እዮም ዝዛረቡ ዘለዉ እዚ ሓበራዊ ክንሰርሕ ኢና ዝብል ከም ሓሳብ ፅቡቅ ቅዱስ ሓሳብ እዩ ናብ ፅቡቅ እውን ክኸይድ ዝኽእል እዩ ሓደ ነገር ግን ዘፍራሃካ ነዚ ከምዚ ዓይነት ናይ ሓባር ስራሕ ኢሎም ግምጥል ኢሎም ናብ ኤርትራ ዌፐናይዝ ኣንፃር ኤርትራ ከይጥቀምሉ ከም ኤርትራዊ ስግኣትን ፍርህ ክስማዓና ንቡር እዩ ቢካዝ ናይቲ ንቀርን አፍሪካ ወይ ንምብራቅ አፍሪካ ኣማኻሪ ክኾነ ኢሉ ኣምፂዎ ዘሎ ዝብሎ ዘሎ እንደስምዑ መሰረት ኤርትራ እንዳልኩት ሮማንቲክ ኮንሰፕት ነው የተመሰረተ ብዙ ጊዜ ሀገራት የሚመሰረቱት ታሪክ አለ ፖፑሌሽኑ በጋራ ስነልቦና የጋራ አሰፋፈር ግምት በማስገባት ሀገራት መሰረታለ ኤርትራ በኔቸሩ አርቲፊሻል ኤንቲቲ ነው እንደ ብዙዎቹ አፍሪካ ሀገሮች ኮሎኒያሊስቶች ሀፓዛርድሊ የፈጠሩት ካርታ የወለደው ሀገር ግን የኤርትራ የነጻነት እንቅስቃሴ ፈተና ይሄንን ጂኦግራፊ ሁኔታ ይሄንን ሂስቶሪካል ሁኔታ ዲናይ በማድረግ ኤርትራ የምትባል ኤንቲቲ ቫያብል ኤንቲቲ እንዳለች በታሪክ የሚቀዳ ህልውና እንደነበራት ለማስረዳት አሰልቺ ትግል ያደርጋል እስካሁን ካውንተር ኢንቱዊቲቭ ነው ሊሆን አይችልም ኤርትራ የሚለውን ስም ያወጣው ራሱ ፈርዲናንዶ ማርቲን የሚባል የኤርትራ ገዢ ተደርጎ በ1889 የተመደበ ጣሊያናዊ ነው ምን እንበለው ይናገራል ማሮ ኤርትራ ማለት ቀይ ባህር ማለት ነው ኤሪትሪያን ሲ ሜዲተራኒያን የሚባለው ሜዲተራኒያን ይሄ ኤሪትሪያን ሲ ነው የሚባለው የምስራቅ ባህር እንደማለት ነው ሕጂ አይነው ከም ዘቆጣዓኩም ዘሎ ይፈልጥ ግን we need that እቲ ቁጣዓ የድልየና እዩ ተደምሎም ዘቆጣዓኩም ዘሎ ሓዝዎ ቻነል ነዚ ቁጣዕ እዚ ናብ ሃገራዊ ወኒ ንሃገርካ ንታሪኽካ ንህዝብካ ንልኡላውነትካ ንቐፃልነትካ ክትጥቀመለካ ከይትካ ክትዋጋ ጥራይ ዘይኮነሲ ሓደ ግዜ ፖለቲካ እንታይ የድልዮ መሲልኩም ናይ ግዳም ፀላኢ የድልየካ ውሽጣዊ ሓድነትካ ንኽትዕይር ንጌታቸው ረዳ ማዕረቲ ዘሕርቐኩም ዘሎ ማዕሩ ሓደ መዓልቲ ከነመስግኖ ኢና ልክዕ ከምትን ኣብ ዘመስግና እያ ምክንያቱ ብዘይ ምፃእ እዩ ድመፀና ዘሎ ብክምፃእ ዘይግቦ ቦታ እዩ ድመፅእ ዘሎ ካልእ ሰኽራም ክትብሎ ትኽእል ኢኻ ገለ ክትብሎ ትኽእል ኢኻ ግን ሓንጎሉ ብተዓፃፃፊ ካብ ናይ ኣቢ ይበልሕ ስለዚ ኣብ መፃፃ ዘረባናቱ ኣርጊመንትናቱ ዝለዓለ ደረጃ ሓደገኛነት እዩ ካብቶም ኩሎም ናይ ብልፅግና ዕንደራ ዝገብሩ ዝነበሩ ዝለዓለ ደረጃ ሓደገኛ ዝኾነ ዘረባ ናይ ጌታቸው ረዳ ንመለስ ሕጂ እንታይ ዝብል ዘሎ ኤርትራ ካባ መፃፅኡ ሃገር ክኸውን ዘይክል ሃገር ይብል ኣሎ ሃገር ንክትከውን ሲ ሓበራዊ ክብርታት ሓበራዊ ገለመለ ክህልወካ ኣሎ ይብላ ኤርትራ ሃገር ክኸውን ብቅዓት ዘለዎ ዓዲ ይኮነን እዩ ዝብል ዘሎ ወላ ብመሰረቱ ኣብቲ ዘረባናቱ ግን ሕጉስ ኣቢሉ ግን ንዑ ዘፍሽልካ ይብል ካልኦት ብዙሓት ሃገራት ኣፍሪካ ድማ ከምኡ እዮም እዩ ዝብል ላይክ ኬንያ ታንዛኒያ ኡጋንዳ ውሰ ስዋሂሊ እዮም ዝዛረቡ ሶ ዋይ አር ዴይ ሰፐሬት ካንትሪስ ሚን ሓደ ዓይነት ቋንቋ ይዛረቡ እዮም ሃይማኖት እውን ሼር ገብሩ ኾኑ እዮም ስለምንታይ ሓንቲ ሃገር ዘይኮኑ ወይ ካብ ተፈላለዩ ሃገራት ኮይኖም ቢግ ኮስችን ኤርትራ ካብኡ ናብኡ ማለት እዩ ንነዊሕ ዓመታት ኣብ ትሕቲ ዝተፈላለዩ ገዛእቲ ነይራ እያ መግዛእቲ ድማ ሓደ ካብቲ ሪኳየርመንት ወይ ከዓ ሓደ ረቋሒ ወይ ከዓ ሓደ ክሪቴርያ ሃገራዊ ስምዒት ንኸተማዕብል ምክንያቱ ኣብ ሓደ ዓዲ ትቕመጥ ዘለካ ወላ እቲ ፎርሜሽን ናይ ዓዲ ዝብል ኮንሰፕት ካብ ምንታይ መፅኡ እዩ ድሕሪ ኢልካ ዓዲ ዘን ዓድታት ትሪእዎን ዘለዎም ካበይ መፅአን በበይኖም ይቕመጡ ነይሮም ፀላእቲ ምስ ከፍዎም ፀላኢ ንምክልኻል ተኣኪቦም
መቸም ቀደም ዓድታት ኣብ ጎባ ብርኽ ዝበላየ ነይረን ንምክልኻል ንኽጠቕሞም እውን መብዛሕትአን ወላ ኣብዚ ኣነ ዝቕመጠሉ ባዚ ጥንታዊ ዓዲ ስለ ዝኾነ እቲ ከተማ ዝብልዎ እቲ ኣልተሽታት ዝብልዎ እንተሪኢኻዮ ኣብ ብርኽ ዝበለ እቲ ባሕሪ ኣሎ ብዚ ውሕጅ ኣሎ ንሱ ክኽልክለሎም ብድሕሪ እዮም ነይሮም ስለዚ ኩሉ እቲ ናይ ዓዲ ኮንሰፕት ነብስኻ ንምክልኻል ኢሉ ዝመፀ እዩ ኤርትራ ድማ ናይ ነዊሕ ዓመታት ናይ መግዛእቲ በሰላ ስለ ዘለዋ እቲ ህዝቢ ከም ሃገር ንክኸውን ልዕሊ ማንም ካልእ ግዴታ ኣለዎ ይውን ነገር ድርኺት ኣለዎ ሓደ ፀላኢ ንኩልኻ ክረግፀካ ከሎ ሓበራዊ ፀላኢ ሓበራዊ ስምዒት እዩ ዝፈጥር ሓቢርካ ድማ ትቃለሶ ሓቢርካ ምስ ተዓወትካ ድማ ሓቢርካ ናይ ቀፃልነት ሃገር ትገብር ስለምንታይ ነዚ ክሕዶ ይፍትን ኣሎ ብግምጣሉ ኣብ ዓዱ ታሱ ዘመሓድራ ዘሎ ብዝኾኑ ይኹን ዘይሓብሩ ህዝቢ እዮም ዘለዉ ጠቕላላ ክሓብሩ ዘይክእሉ ኢትዮጵያ ኣርቲፊሻል ሃገር እያ ታዘረባ ንዓዱ እያ ትምልከት ኢትዮጵያ ስናዕ ሃገር እያ ክበሃል ከሎ ብዙሕ ዝኣስሮም እያለን እታ ባንዴራ ሃገራዊት ባንዴራ ዝብልዋ ዘየኽብርዋ ብዙሓት እዮም ኦሮሞ ናቶም ባንዴራ እዮም ዘኽብሩ ናቶም ታሪክ እዮም ዝደልዩ ሃገር ኦሮሞ ትበሃል ክትልዎም እዮም ዝደልዩ ሕልሚ ናቶም ሰም ብርቂ ተጋሩ ትግራይ ሃገር ክትኮረሎም እዮም ዝደልዩ ኣምሓራ ቀደም ኢትዮጵያ ናቶም ክትኮን ደሊ ነይሮም ግን ንሳቶም እውን ናቶም ነገር እዮም ዝደልዩ ዘሎ ሶማል ኦጋዴን ጠቕላላ ምስ ኢትዮጵያ ዘተሓዝ የብልና ባህልቲ እዮም ሰም ታሪክና ሲ ካብ ምስ ኢትዮጵያ ምስ ሱዳን ምስ ሶማልያ እዩ ዝቐርብ እዮም ዝብሉ ቤንሻንጉል ወይ ከዓ ጋምቤላ ምስ ኢትዮጵያ ዘራኽብ የብሎ ወላ ብሕብሪ እውን ኢትዮጵያውያን ይመስሉን እዮም ኢትዮጵያውያን ንባዕሎም ኢትዮጵያውያን ኣይኮንኩምን እዮም ኢሎም ዝምግትዎም ዕልሚ ናቶም ናብ ደቡብ ሱዳን ዝቐረበ እምበር ናብ ኢትዮጵያውያን ዝቐርብ ኣይኮነን This is the Ethiopia they are trying to ሃገራዊ ስምዒት ዘለዎም ወይ እውን ሓድነት ከም ዘለዎም ኣምሲሉ ዝትሪእዎ ዘለዎም ድዑል ነታ ሃገሩ ብኤርትራ ገይሩ ክገልፃ ዝፍትን ዘሎ ኤርትራውያን ዳ ካብ ጫፍ ንጫፍ ንመሳሰል እኳ ንመሳሰል ዓፅምና ይመስል ወላ ገፅና ንመሳሰል እዚ ቋንቋታት ኣለና 10 ዕስናትና ቋንቋታት ስኹም ኣለኩም ሕና 9 ቋንቋታት ኣለና 9 ኣለኩም ስኹም ልዕሊኡ ደይተቆዲዩ ትፈልጡ ቋንቋ ንህልወኩም መሆኑ ስለዚ በናይ መለክዕ ቃስኻ ሃገር ትኸውን ንሕና ግን ሃገር ክንከውን ዘይንኽእል ቅድሜና በራይ ስለትሸ ዝነበርካ ታሪክካ እዩ ቅድሜና ሃገር ዝነበርካሉ ህዝብኻ ወይ እውን ካብ ዓድኻ ባሮ ትሸይጥ ነርካ ካልእ ቁጠባዊ እንጅን መኪና ይሰራሕካ ነፋሪት ይሰራሕካ ሰራሕካ ቴክኖሎጂ እውን የብልካ ለማን ነርካ ለማኑ ኮይንካ ትቕፅል ኣለኻ ሰነ ኤርትራ ክትብድዓላ ይትኽእል ኢኻ 3000 ዓመት ኣለን እንድሕልካ 3000 ዓመት የብልካ እንተለካኻ ናይ ልመና ታሪክ እዩ ዘለካ we haven't seen you doing anything in fact أنا بقدر حكي إثيوبيا 3000 عام تاريخ الله وأنت اعتبرنا سلمتي حلفلناني مالك حلفلناني سلمتي اليوم بحق 3000 زي تجوز هجر دحر قينهم سلمتي حلفلناني حلفلنا يكلني لوجيكالت مدام دم تاسيو إذا لو من رياضة لنا إثيوبيا 3000 عام زغصلت هجر يعني دحري لهم كا you need to ask different questions تقول رأيكم كان زقباكا بزاز الله إثيوبيا 3000 عام سلس جبرت حتى زقباكا What the hell is wrong with this people? What is wrong? سلسة شعامات جيركا خمي جيركا كاب شنشات 270 حجر زخانة إمارات لمن اللغة تقوم بحكا خابا محجزان تقول اللغة how come how dare كمي جيركا هون خلزي أي حفرون اليوم كه سلسة شعامات تاريخ لنا بلكا سنغافورة عقيت عشان شات 270 زخامة كاب إيرترا ربعي كند هلاك دسيد دخون كاب خيد لمينو فقم زبل سنغافور 220 مليون 230 مليون على النابلة حفرت يلا حتحفرون اليوم هاي تسترون اليوم كفرقاد سيك نيب مسير ترى دور أدري بالكونسون إيرترا نتك نتحرك أسينا عن الرخاء قبلونا نشتهي قرينا عقبل لنا خدمتنا دما the fact تناوتكم مسير ترى ودا دور مخانكم زي كساكن ده دحرات مخانكم يخون دحرات سلوز مخانكم نيرترا كمالها هاجر زخونت 3 عامات تاريخ على النابلكا 35 عامات مزرلوات ودا در ملاوكا تنت አንጎል ካስጥ ወይ አይኮንም ማለት ስለዚህ እዚቲ አክዋቦም ዝግባ መልሲ ኤርትራ ድማ ናብ ዘለ ተኸይት አንቂፍ ሒዝዋ ዘሎ ኣብዚያውን ሓንቲ ጽቡቕ ዶክመንተሪ ገይሮም ነይሮ Understand where we're at right now, we actually need to rewind to 1950 with this brutally candid admission from U.S. Ambassador to the UN, John Foster Dulles. I mean, he openly stated that while justice demanded considering the Eritrean people's opinions, U.S. strategic interests made it absolutely necessary to link the country with their ally, Ethiopia. The source material we're looking at highlights this exact moment as the foundation. أجي انتايو أبزي هذا كرده نازلو إيرترا بزح فتناري الله أبزي عالم زي كل جزء إثيوبيان نزا إيرترا تبال أكل نايتي next chapter ناتهم كيرو مسوسو دوايم حدش مراحم سمته كند بزعبها قرون تاك جبريز بل بزعبها إيرترا تاك جبريز بال
so ሕጂውን እንተኾነ ሓድሽ ምሕደራ ምስ ረኸበ ናብ ኤርትራ ገፁ ፖሊሲ ናቱ ዝቕይር ዘሎ ፕሮፓጋንዳ ናቱ ድማ ቀንዲ ናብ ኤርትራ ዘተኮረ እዩ ኣንስቲት ሚድያ ዝገበርዋ ነይሮም እዚኣ 4 ምዕራፋት ርዮማ ካብ ዘበነ ሃይለ ስላሴ ጀሚሮም ካብ መግዛእቱ ጀሚሮም ክሳብ ሕጂ ነፍሲ ወከፍ ናይ ኢትዮጵያ ምዕራፍ መንግስቲ ናብ ኤርትራ ዘቕንዐ ፖሊሲ ኣለዎ ናብ ኤርትራ ዘቕንዐ ድማ ንኤርትራ ሓደጋ ዝገብር እምበር ዝጠቅም ኣይኮነን እዚ ከንታይ ዘርእየካ ኤርትራ ሕጂውን እንተኾነ ኣቢ 5 ዓመት ይቕበል ኣሎ these 5 years are going to be challenging ሃይለ ስላሴ ዝገበሮ ነፍሱ ዝኸኣለ ንኤርትራ ነቲ ፌደሬሽን ተባሂሉ ኤርትራ እውን ዘይደለየቶ ንዕፍሪሱ ጠርኒፉ ሒዝዋ ክበልዓ ደልዩ ኣጋጣሚ ተሓኒቑ መይቱ ንኤርትራ በሊዑ ተሓኒቑ መይቱ ማለት እዩ ኣይጠዓሞን ድሕሪኡ ዝመፀ ስርዓት ካብ 74 ዕልዋ ምስ ተኻየደ ሓጎስ ጎፅ ክብሉ ፀኒሑ ኣብ 77 ደርጊ መንግስቱ ሃይለማርያም ደርጊ ዝበሃል ሲስተም ሒዙ ሓይሉ ወፅዩ እንታይ ገይሩ ቀይ ኮከብ ዘመቻ ኢሉ ካብ ሶማል ቀጥታ ናብ ኤርትራ ገፁ ካብ ክልል ሶማል ማለት ናብ ኤርትራ ገፁ ኸይዱ ማለት እዩ ናብ ኤርትራ ድማ ክሳብ ዕለተ ግብኣተ መሬቱ ናብ ኤርትራ ምስ ኤርትራ እናተጨፋጨፈ ንኤርትራውያን ብታንክ እናረገፀ ብገለ እናጨፍጨፈ ላሕ ኣቢሉና ኣብ 91 ሳላ ጀጋኑ ደቂ ኤርትራ ነፃነት ረኺባ 93 ድማ ብሬፈረንደም ህዝባ ድርዕና ንሓዋሩ ነቲ ሕቶ ናይ ኤርትራ ዛዚሞ ወል ከምኡ ኢልና ሓሲብና ቀፂሎም እቶም ምሳና ዝተቃለሱ እውን ኣይቀደውናን እዚ ኢኻ ድማ ኣብ ናይ ኢትዮጵያ ተስፋ ዘቁርፃ ካብ ዝሕግ ዘ ክትዛረብ ከለካ ናይ ኢትዮጵያ ነገር ዋላ ንስኻ በዓል ካብ ስልጣን ዘተኻዮ እውን ክስልበጠካ ከም ዝኽእል ኢንፋክት ክልተ ግዜ ሪኢና ኣለና ህወሓት ብዓብዩ ለሚቴል የለ ርቤት ብዛዕባ ህወሓት ናይ ህወሓት ሓንቲ ዶኩመንታሪ ነይራ ብዝሓለፈ ካልእ ግዜ በይና ክሰደልኩም እየ ፃድቃንስ እንታይ ኢሉ ካብ 1990 ሓደ ዓመት ናፅነት ክተርፋ ከሎ ኤርትራ ማለት እዩ ክሳብ ሓደ ዓመት ክተርፎም ከሎ ህወሓት ታንክ ዝውር ሰብ ኣይነበሮምን ኢሉ ሓደ ዓመት ናፅነት ክተርፎም ከሎ ህወሓት ዝተቃልሲ ናይ ህወሓት ማለት እዩ ታንክ ምዝዋር ኣይክሉን እዮም ነይሮም ፃድቃን ባዕሉ ዝብለ እዩ ሻዕብያ መፂኦም እዮም ዝምህርዎም ነይሮም ሻዕብያ ካብ ነቕፋ ታንክታት ቱራ ናቢሉ መፅኡ እቲ ፃድቃን ዝበሃል ዝበሎ ቅድሚ ቁርቢ ዓመታት ድማ ባፅዕ እውን ንሕና ሓራውፂና ሻዕብያ ሓንቲ ዓቕሚ ነበሮም ክብል ድማ ዝደፈረ ሰብ ስለዚ ኣገይን ደርጊ ጎዲቑ ህወሓት በዓልካ ኣብ ስልጣን ደይብካዮ ተሰልቢጡና በይኑ ካንሱ ንዓመታት ሽግርና ሓመድ ድፋጫና ስቲና ንኤርትራውያን ሰጊጉ ዝነበረ ዝምድና በቲቑ ሕጂ ድማ ኣበ መፅኡ ኣሎ ማለት እዩ ኩሉ እዚ ንሪኦ ዘለና ሕጂ እውን እንተኾነ እቲ ጉዳይ እታ ፅብቕቲ ናቶ እንታይ ኩሉ ነገር ኣብይ ኣሕመድ ቀዳማይ ስልጣኑ ንህወሓት ክደምስስ ፈቲኑ ካልኣይ ዕድመ ስልጣኑ ድማ ኣብ ቀርኒ ኣፍሪካ ብፍላይ ንትግራይ ደምሲሱ ኣምሓራ ኣንበርኪኹ ንኤርትራ በሊዑ ንጉስ ክኸውን እዩ ሳልሳይ ምርጫ ክሳተፍ ከም ዘይኮነ ስለ ዝፈልጥ ንጉስ ክኸውን ክኽእል ኣሎ ነዚኣ ድማ ኣናሃይስና እንተሪእናያ then we are playing ብሓዊ ኢና ንፃወት ዘለና ኢና ክንብል ንኽእል እዚ ከኣብይ ኣሕመድ ክገብሮ ዘይክእል ነገር የብሉን we need to be very careful and I know መንግስቲ ኤርትራ ፅቡቅ ገይሩ ሒዝዎ ዘሎ እዩ ሸለል ኢሉ ክሪኦ ዝኽእል ኣይኮነን ተስፋ ንገብር ድማ ዘድሊ ስጉምቲ ክውሰደሉ ብኡ መንፅር ድማ ክንርኢ ሕጂ ምስቲ ህወሓት ዝግበር ዘሎ ድማ ክነተሓዘዝክ ኣምባሳደር ማሲንጋ ከይዱ ኣጠንቂቕዎም ቅድመ ኩነት ይቐሚጡ እታ ካልአይቲ ነጥቢ ኣምባሳደር ማሲንጋ ንመራሕቲ ህወሓት ጥራይ ምሳና ተሰማምዑ ድሓርካ ዘድልየኩም ነገር ክንገብረልኩም ኢና ምሳና እንድሕር ተሰማሚዕኩም ምሳኹም ኮይና ብሓባር ድማ ንኤርትራ ክንሃርማ ንኽእል ኢና ዝብል ቅድመ ኩነት ኣቕሪቡሎም ንመራሕቲ ህወሓት እሞ ኣይተቐበልዎን ዝብል ነገር ኣሎ ከመይ ተተዓርቆ ትኽእል ኣሕፅር ኣቢልካ ካልኣይ ምትፍናን ትግራይን ብልፅግናን ኣብ ኢትዮጵያ ክፈጥሮ ዝኽእል ሽግር ኣብ ትግራይ ኮንኩን ዝብል ዘለኹ ህዝቢ ትግራይ ነዚ ፀገማ ዝክብድሆ ከም ዝኽእል ክዕወት ከም ዝኽእል ማንም ዝጠራጠር ኤርትራዊ የለን ኣሽንኳይ ንሕጂ ተቐደም ከማን ክገብሮ ክእል ህዝቢ ትግራይ ኣብዚ ሰዓት እዚ ምትፍናን ትግራይን ብልፅግናን ኣብቲ ማእከላይ መንግስቲ ኢትዮጵያ ክፈጥሮ ዝኽእል ፀገም እቲ ናቱ ክሪቲክስ እንታይ እዩ ለሰ ኣብ ኢትዮጵያ ሕጂ ኣነ ነው ሃገር ኣላ ድያ ማሕተም ኣቢ ኢትዮጵያ ኣላ ብለና ኣሎ ግን ፕራክቲክ ኩሉ እዚ ከይጠቐስና እንድሕር ክፈትሖ እቡ እቲ ምስ መንግስቲ ትግራይ ኢልዎ ዝበሃል ኣብ ሰንጆን ድዩ መጀመርያ መፅኡ ማሲንጋ ይመፀን ክመፅእ ኢሉ እዩ ገዲፎዮ ኢሉ ኣይመፀን ንምንታይ ከም ዘይመፀ ሓደ ክልተ ነጥብታት ከቕምጥ እየ መንግስቲ ትግራይ እውን ዝበሎ እሱ እውን ሓሲብዎ ዝበሃል ኣብ ታንጆ ምስ መፀ እንታይ ክገብር እዩ መኪሩ ንመንግስቲ ትግራይ ኣፍልጦ ናይ መሃብ ዝመስል ፕሬዚዳንት ናይቲ ክልል ኣዘራሪበ ገለ ዝብል
ብዲፕሎማሲያዊ ቋንቋ ትርጉም ስለ ዘለዎ ከም ዓይነት መልእክቲ ክሕልፍ ሞኪሩ ሕዚ ክልተ ነገር ብደንቢ ክንርኢ ዘለና ይመስለኒ እዚ ናይ ኤርትራን ናይ ትግራይን ዘሎ ናይ ኣምሓራን ናይ ትግራይን እንደገይን ናይ ኣምሓራን ኤርትራን ዘሎ ምንባብ ፅምዶ ንብሎ ንሕና ንስርዓት ብልፅግና ሕማም ርእሲ ስለዚ እንታይ እዮም ዝገብሮ እዚ ተሓንቶ ዝበልካዮ ክልተ ነገር እዮም ሒዞም ዝመፁ ብፍርራሕ እውን እኒአ ምብላድ እውን ኣሎ ክልቲ እዩ ብምፍራሕ እንታይ እዩ እዚ ድሕር ዘይገርኩም ናይ ኣሜሪካ ኢንተረስት ይጉዳእ ስለ ዘሎ ንኢንተረስትና ንምኽባር ኢልና ንወስዶም ስጉምትታት ክህልው እዮም እዚ ከምዚ እንተገይርኩም ግን ሓቢርና ክንሰርሕ ንኽእል ኢና ኣብዚ ድልዋት ኢና ክትርብሑ ትኽእሉ ኢኹም ንኣብነት ኣብይ ኣሕመድ ንምሕላው ትገብርዎ ወታደራዊ ምንቅስቃስ ንሕና ሪዘርቬሽን ኣለና ይብሉ ከዓ ማለት እዩ ንምንታይ ከምኡ ዝብሉ ስርዓት ብልፅግና ኩሉ ነገሩ ንዌስተርን ጋሓጒሉ ዝሃበ ናይ ኤምኤፍ ናይ ቁጠባ መትከላት ቅቡል ዝገበረን ኣብ ናይ ኢትዮጵያ ጉዳይ ከም ድላዮም ከሳስ እዩ ኣብ ውሳኖም ክሳተፉ ክሻብ ዘኽእል ማዕፆ ዘርሕቦ እዩ ስለዚ እዚ ክንረኽቦ ንኽእል ንስኹም ናብ ስልጣን ተመፂኹም ዝብል ሓደ ዓብዪ መገምገሚ ነጥቦ እዩ እርግፀኛ ስለዘይኮኑ ከምዚ ትግበር ኣብ ላዕሊ ኣብዪ ዝግበር ነቲ ዝገብሮ ዘሎ ተግባራት ንምቕባስ ዝግበር ብስጋኣት ይርእይዎ እሞ እምበኣር ከምዚ ኣይትገብሩን ከምዚ ተገይርኩም ከምዚ ዝብሉ ካብኡ ብሓደ ወገን ከዓ እንታይ እዮም ንሕና ዝብሉና እዚ እንተገይርኩም መንግስቲ ኤርትራ ተዓልዩ ከምዚ ብቐረባ ተጠቀምቲ ትኾኑ እዚ ትገብሩ ትኾኑ ተዓብዩ ዝበሎ እዚ ናይ ዓብዪ ዘብልዎ ኣብዚኣ ክልተ ነገር እዮም ከሳኽዑ ዝደልዩ ዘሎ ንሕና ተጋሩ ከንደለ ኺድናስ ከምኡ ተገይሩ እምበኣር ፅቡቅ እንታይ ኣገዲሽና ከምቲ ኣብቲ ቅድሚ ውዕሉ ፕሪቶርያ ዝወሰንዎ ምስ ንፃድቃን ምስ ንታደሰ ካልኦት ኮይኖም ንፈር ናብ ኤርትራ እምበኣር ክሳዕ ዝብል ዜና ሒዝናልኩም መፂና ዓወት ተረኺቡ ገለ ኢሎም ንመራሕቲ ትግራይ ዝነገርዎ ንሱ ክፍፀም ብኻሊእ ከዓ ብጣዕሚ ከቢድ ፅዕንቶ እውን ዝፈጥሩሉ ዘለዉ ኤርትራ ኮንቴንት ምግባር ማለት ካብቲ ፅምዶ ገለ ሊላ መሊና ጠጠው ክትብል ኣብዪ ኣሕመድ ናይ ውሽጢ ጉዳየ ይሰርሕ ዘለኹ ስለዚ ኤርትራ ኣብ ናይ ውሽጢ ጉዳየ የፅተወኒ ኢሉ ናይ ቀደም ሰዓት ደረጃ ክቕምጥ ምንቲ ዝገብሮ ማለት እዩ መንግስቲ ኤርትራ ኣብቲ ናይ ህዝታት ርክብ ኢሉ ንእግሩ ጠሚሩ ፎቅ ክብል ዘን እቲ ናይ ሓይልታት ምድኻም ብዝተኻእለ መጠን ናብ ንእሽተይ ቁፅሪ ንምውራድ ዝገብርዎ ዘለዉ ምንቅስቃስ ስለዚ ኩሉ እዮም ዝገብሩ የኽብለካ ደፊ ኩሉ ንስኹም ምስ መንግስቲ ኮይንኩም ንመንግስቲ ኤርትራ ብምውጋድ ኣቢልኩም ወደብ ከም ድላይኩም ትጥቀሙ ግዛዕ ትገብሩ ዝብል ሳልቤት ክገብር ዝኽእል ጉዳይ እዮም ፅም ሎሚ ዓንቲ ከዓ ዝረኣኽቦ ምሽጥራዊ ኢሎም ገለ ዘውፅዎስ ኤርትራ ትግራይ ብኮንፌደሬሽን ከምዚ ኮይኖም ከምዚ ዝመሰለ ፀጋታት ይህሉ ዘይፍትንዎ ነገር የለን ማለት እዩ ግን ካብዎ ስለ ዘይኽእሉ እዚ ብልጭ ክብሎም ከሎ መፅኦም ኣብ መድረክ ክዓበርሽዎ ከምዚ ትማሊ ጌታቸው ዝበሎ ኤርትራ ሃገር ኮይና ክትቅፅል ኣይትኽእልን ቪያቢሊቲ የብላን ናይ ዲሞክራሲ ፀገም ኣለዋ ሓደ ሓደ ግዜ ናይ ስትራቴጂክ ዴፕስ የብላን ዓዲ በረኽ ኮይንካ ኩሉ ነገር ክትገብር ትኽእል ኢኻ ዝብል ናብቲ ነባር ንኢትዮጵያ ናብ ጥፍኣት ዝዳረጋ ምስ ሓቂ ከይትተዓረቕ ዝገበራ ተረኽ ናብኡ ከዓ ክመፁ ትሪኦም ማለት እዩ ስለዚ ትክክለኛ ዘርኦም እዚ እቲ ብውሽጢ ዝብልዎ ካሊእ ማሲንጋ መፀ ኣበሳንጆ መፀ ዝቕይሩ ነገር ተደሊኻ ኣነ ከመይ ዝገልፆም ማሲንጋ ኣሎ ወላ ኣበሳንጆ ፖለቲካል ብሮከርስ ኢለ ዝወስዶም ናይ ኣሜሪካ ሪል ኢንተረስት እውን ወኪሎም ይከራኸሩን ይሰርሑን ዝብል እምነት እውን የብልን ከምኡ ዘግብር ተግባራት ይረኣብሎም መቸም መምህር ብርሃ ሓደ ብቁዕ ፖለቲካዊ ምሁር ካብቲ ናይ ምሁራት ናይ ትግራይ ብኣብነት ዝጥቀስ ተስፋ ንገብር ንሳቶም ዝመርሕዎ መርሕነት ናይ ትግራይ እውን ኣብቲ ከባቢ ሰላም ንክፈጥር ኩሉ ግዜ ንቅድሚት ነጠመትካ ስለ ዝኾነ እቲ ርክብ ኣብ መንጎ ቁጠባ ከምኡ ድማ ምስ መምህር ብርሃ ሆርን ሪቪው ዝገብርዎ ዘለዉ ድማ ፅቡቅ ተበግሶን ናይ ብሓቂ ፅቡቅ እዩ ትፅምዶ ብከምዚ መንገዲ ክቅፅል ዘለዎ ወግዓዊ ከይኮነ ብከዝ እድን ንብደደይ ከምዛ ዝብልዎ ዘለዉ ኩሉ ግዜ ሓደጋ ንምፍጣር ክጥቀምሉ ዝኽእሉ ስለዝኾኑ ስለዚ ሓንቲ እዚኣ ነቲ ዝብልዎ ፀንዑ ነታ ዓንተቦ ክብለኩም ፀናዕኩ ጥራይ መራጎዲ ክርየኩም ስለ ዘለኹ እዚ ኣብ ሰሙን ብሬድ ካርፐት ዝቕበልዎ መራሒና ንርኢ ዘለና ነናቶም ኣጀንዳ ኣለዎም ብርግፅ ንፈልጥ ኢና
زيوم كلتيوم مراحتنا ناتهم صقم اللوم ناتهم شكر اللوم انت خبراو زرغبهم اللوم برقت زت رايقنا يكون نفط كبابينا زر زلو اتي كنتها خاطب له دخل كمزي زي تعمام من بوليتيكاس بزوج زي زلو نغط لابزون لنكنا حد نايزا إثيوبيا تبحث زي رداء كنقرات اللي Imagine Saudi Arabia and Ethiopia moving toward the same strategic destination. The two countries often viewed regional affairs through very different lenses. Saudi Arabia traditionally aligned itself with broader Arab positions on issues such as the Nile, while Ethiopia increasingly asserted its own strategic interests as one of Africa's fastest growing regional powers. Yet today, something remarkable is happening. Not because old disagreements have disappeared, but because a far greater challenge has emerged. The Red Sea, a waterway responsible for carrying a significant share of global trade, has become one of the world's most unstable maritime corridors. Missile attacks, drone strikes, shipping disruptions, escalating insurance costs, and growing uncertainty for governments and investors alike. Suddenly, the question facing Riyadh is ሕጂ እንታዮም ዝብሉ ዘለው ብዙሕ ግዜ ድማ ንሪኦ ዘለና سعوديا ኣገለ ፖይንት ንኣብይ ኣሕመድ ፃውጡ ከም ትፈጥረሉ ዘላ ሓያል ዘረባ ይግበር ነይሩ ኣብቲ ጉዳይ ናይ ሱዳን ሓያል ፃውጡ ክትገብር ከም ትኽእል ወይ እውን ትገብር ከም ዘላ ዝገልጽ ሓበሬታ ክንሰምዕ ፀኒሕና ኢና እንተኾነ እዚ ድምፂ ናይ ስዑድያ ቀስ እናበለ እናቃመ ንሪኦ ኣለና ብዘይ መገናን ማለት እቲ ድምፂ እቲ ቅሂሙ እዩ የለን ኣብዚ እዋን እዚ ስለምንታይ ቅሂሙ ወይ እውን እንታይ እዩ ኮይኑ ንዝብል ድማ መጀመርያ ስዑድያ ካብ ኣሜሪካ ፈሪሃ ድያ እቲ መንግስቲ ሱዳን ምስ ሙስሊም ብራደርሁድ ጠቕላላ ተደምሲሱ ክንብላ ንኽእል ኢና ግን we have not witnessed ከምዚ ናይ ኢማራት ኢፌክቲቭ ዝኾነ ሓገዝ ንዳዕመ ሰሪዑ ትገብሮ ዘላ እዚ ኣነ ሓደ ካብቲ ዘገርመኒ እቲ ኢማራት ከምኣቶም ሃገር እዩ ኣሜሪካ ረብሓ ኣለዎ ምስ ካል ረብሓ ኣለዎ ንረብሓ ናቱ ግን ኣግሬሲቭሊ ዝሰርሑ ዘሎ ሃገር እዩ እቲ ረብሓ ናቱ ድማ እቲ ዝሕዝን ክፋል ሃገራት ደፍርስ ዘሎ እዩ ሃገራት ምፍራስ እቲ ኣጀንዳ ናቱ ንዑ ካውንተር ክገብሩ ዝኽእሉ ዓቕሚ ዲ ገንዘብ ዲ ሓስሮም ድሌት ዲ ዘይብሎም ከምኡ ንኸይገብሩ ዝኽልክሎም ሓይሊ ዲ ደሎም ሸውሃት ዲዮም ደይብሎም I didn't understand this quite well ኣብ ጉዳይ ሱዳን ይኹን ወላ እውን ኣብ ጉዳይ ሶማልያ ካብ ናቡ ሰንከልከል ትርኢኻ ግን እቲ ኢማራት ዝበሃል ኣግሬሲቭሊ ምስ ኢትዮጵያ ድዩ ምስ ዳዕመ ሰሪዑ ድዩ ምስ ካልኦት ብርቱዕ ዝኾነ ምንቅስቓስ ክገብር ከሎ እቶም ካልኦት ሃገራት ዓረብ ወላ እኳ ተፃራሪ ረብሓናቱ እንተለዎም ከምቲ ዝድለ ክንቀሳቐሱ ዘይትርእዮ እጅዝንቲ ቀዳምነት ስለ ዘይብሉ እቲ ነገር ናቶም ነቲ ነገራት እቲ ቀዳምነት ስለ ዘይሂብዎ ድዩ ብዙሕ ነገራት ክትንትን ትኽእል ኢኻ ሜቢ ዘይገድሶም ክኸውን ይኽእል እዩ ሜቢ ኣብታ ዘየለው ክኸውን ይኽእል እዩ ሜቢ እሱ ቀዳምነት ከይክውን ይኽእል እዩ ልዕሊ ኩሉ ድማ እታ ግምት ናተይ ኣነ ኣሜሪካ ንስዑድያን ንኢማራትን ማዕረይ ትርአንን እያ ዘላ ንኢማራት ከም ድሌትኪ ንስዑድያ ግን ተጠንቀቕ ዝመስል ኣካይዳ እውን ትርኢ ኢኻ እጂ ስዑድያ ድማ ፍርህ ኣለዎ እቲ ንጉስ ግን ኣንጻር ኣሜሪካ ክኸይድ ብፍጹም እኳ እዩ ድሌት ዘይብሉ ዘዋፅኦ እውን ኣይኮነን ብዙሕ ፀገማትን ስለ ዘለዎ ኣብ ስልጣን እውን ተረጋጊዩ ከፍ ስለ ዘይበለ ከምዚ ኩሉ እዚ ክትሪኦ ከለካ ሕጂ ሓደ ነገር ክነግረኩም እየ and this could shock you a little bit ኢማራትን ስዑድያን ብዙሕ ዘከራኽር ነገራት ኣለዉ ኣብ ኢትዮጵያ ግን ክልቲኦም ምስ ኣቢ ይሰርሑ ኣለዉ ክልቲኦም እየ ዝብሎም ስዑድያ ሚልዮንስ ኢንቨስት ትገብር ዘላ ካብ ነዊሕ እዋን ኣብ ኢትዮጵያ ብዙሕ ረብሓ እዩ ዘለዋ ዋላ እኳ ተፃባእቲ ሓይሊ እንትኾን እዚ ኢትዮጵያ ዝበሃል ሃገር በዚ ዓይነት ጥራይ ረይዎ that's why ድማ ሲሪየስነስ ናቱ ዋላ እኳ ሰንኮፍ ዘላ ሃገር እናኾነ ከሎ ጥንቃቐ ዘድልየካ በዚ ራሽያን ቻይናን ኣሜሪካን ሰለስቲኦም ምስ ክሰርሑ ፀገም የብሎምን እስራኤልን ኢራንን ምስ ክሰርሑ ፀገም የብሎምን ተዲኹም ሎ ተፃረርቲ እየ ዝብለኩም ስዑድያን ኢማራትን ምስ ክሰርሑ ፀገም የብሎምን ቀጠር ሓዊስካ ትርኩ ሓዊስካ ኣብ ካልእ ክረዳዱ ዘይክእሉ ኣብኡ ክሰርሑ ፀገም የብሎምን and this creates a little bit of ወላ እቲ ሓደ ግዜ ነቲ መንግስትና ክትርድኦ ዝገብረካ እዚ እዩ ላይክ ምስ ኖርማል ዲፕሎማስያዊ ዓቕሚ ዘለዎ ሃገር ወይ እውን ትዕድልቲ ዘለዎ ወይ እውን ፀጋ ዘለዎ ኣይኮና ንወዳደር ዘለና ህዝቢ ጥራይ ኣይኮነን ዝበዝሕ ካባና ብዕቤቱ ጥራይ ኣይኮነን ናይ ዘበናት ዝተነፀፈ ዲፕሎማስያዊ ሓይሊ ኣለዎ እቲ ሃገር ናይ ዘበናት ዝተኣከበ ማለት እዩ ኢንፋክት ኣብ ኣፍሪካ ኣብ ሙሉእ ኣፍሪካ ዲፕሎማቲካሊ ከም ኢትዮጵያ ሓያል ሃገር ኣይነበረን ሕጂ መን ወሲድዎ እቲ ቦታ ናቶም እዩ ዝበሃል ዘሎ ሩቶ ዊልያም ሩቶ ወሲድዎ ካልእ የለን ሳውት ኣፍሪካ ኣብ ኣሜሪካ ሓያለ ነይራ ካብኡ ተገሊፋ ኣላ ኦልሬዲ ምስ ኣሜሪካ ፅቡቅ ስለዘይ ኣለዎ ሳቶም ናይጀርያ ወል
ኣብ ዲፕሎማሲ ክትወዳደር ተኮይንካ ጥዑይ መራሒ ክህልወካ ኣለዎ ኣፉ ክኸፍት ዘይክእል ኣብ ሰንኮፍ ዘሎ መራሒ ዘለዎም ጥቅሚ እዩ ዝነበረካ ይገድድ ስለዚ ናይጀርያ ብዙ ህዝቢ ኣለዋ ቁጠባዊ እንድሓና ኮነት ከላ ብሰንኪ ኢንኮምፔተንት መራሕቲ ብቁዓት ዘይኮኑ መራሕቲ ካብቲ ዓይኒ ናይ ብዙሓት ወፂያ እያ ስቲል ኣለዎም እቲ ጭዋዳ ግን ኦኬ ላይክ ናይጀርያ should have been ቁፅሪ ሓደ ክኸውን ዝግባእ ኣፍሪካ ግን ያ በዓል ቲኑቡ ዝመርሕዎ እንድሕር ኮይኑ ካብታ ነፋሪት ወሪዱ ናብቲ ቤት ፅሕፈት ክሳብ ዝበፅሕ ሰንከልከል እናበለ ዝኸይድ እንድሕር ኮይኑ ሲሪየስሊ ንዑ ሲሪየስ ክወስዶ ዝኽእል ፖለቲከኛ ክህልውን ሽግር እዩ ናው ነዚ ግምት ኢኻ እቲ ዘለዎም ጭዋዳ ብዙሕ ኣፍ ደገታት ይኸፍተሎም እዩ ዳትስ ዋይ ኤርትራ ዕፅፍታት ክትጓየ ዘለዋ ኣርሒቓ ክትሓስብ ዘለዋ ሓደ ካብቲ ስቡሕ ዝኾነ ዲፓርትመንት ናይ ኤርትራ ክኸውን ዝግብኦ እቲ ፎሬን ፖሊሲ እቲ ናይ ሚኒስትር ጉዳያት ወፃኢ ናይ ኤርትራ ሲ ዝበልዑ ሰብ ዝኣትዎ ሮብኒሽተይ ካብቲ ፖለቲካ ውፅኢልና ታሪክ ክነግረኩም ኣነ ተምሃራይ ኣብ ዝነበርኩሉ ኣብ ኤርትራ ኣብ ዩኒቨርሲቲ ኣብ ዝመሃረሉ ዝነበርኩ ካብ 2002 ክሳብ 2006 ማለት እዩ እቶም ዝነፍዑ ተምሃሮ ኣብቲ ኣርት ዝበሃል ሳይንስ ኤንድ ኣርት እንዲና ንብሎ ነርና ሶሻል ኣርቲስት ሶሻል ማለት እዩ ኣብቲ ሶሻል ዝበሃል ዝበለፀ ነጥቢ ዘምፅኡ ዝነበሩ ኣብቲ ዲፓርትመንት ናይ ፖለቲክስ ዝበሃል ዲፓርትመንት ኣብዮም ዝኸዱ ነይሮም ገለ ካብቶም ዝበለፁ ማለት እዩ ካብኡ ድማ ናበይ ይኸዱ ነይሮም ናብ ፎሬን ሚኒስትሪ ይኸዱ ነይሮም ብገይሮም ከ ዲፕሎማትስ ክኾኑ ይኽእሉ ኣምባሳደራት ክኾኑ ይኽእሉ ሶ ኢን ሰንስ ኣይ ዶንት ኖ ከመይ ገይሩ ዲዛይነት ኮይኑ ዲፓርትመንታት ናይ ሃገር ኩሉ ግዜ ምስ ፕራዮሪቲ ናይቲ መንግስቲ ዝኸይድ ምስ ቀዳምነት ድሕሪ ናይቲ መንግስቲ ኣብ ህንፃ ዘተኩር ኮይኑ ሞር ኢንጂነራት ከፍሪ ተደልዩ ነቲ ዓውደ ትምህርቲ ናትካ ድማ ኢንጂነራት ንፉዓት ተምሃሮ ናብ ኢንጂነሪንግ ከም ዝኣትዉ ክትገብሮም ኣለካ ሕርሻ ቀዳምነት ኣለካ ኮይኑ እቲ ሕርሻ ኣትራክቲቭ ክትገብሮ ኣለካ ብኡ ፅቡቅ ስራሕ ክረኽቡ እንተተጀሚሩ ንፉዓት ተምሃሮ ናብ ሕርሻ ክኣትውልካ ናብ ኩሉ ከምኡ ዲማንድ ሰፕላይ ኣብቲ ዓውዲ ስራሕ ፅቡቅ ዕድልን ናይ ዕብየት ኣፍ ደገን ዘለዎም ክንቲ ኮይኑ ብዙሓት ናብኡ ክኸዱ ይኽእሉ እዮም ሕጂ ተምሃሮ ድማ ከምኡ እዮም ነይሮም ክመርፁ ከለዉ ተገዲዶም ኣይኮኑ ንዑ ንፉዓት ንስኻትኩም በዓል ክስታብ ዝተው ዝብለካ የለን በዓልካ ኢኻ ክትመርፅ ከለካ ግን ቅድሜኻ ንዑ ተማሂሮም ዝወዱ ናበይ ከይዶም ኢልካ ትሓትት ብዙሕ ግዜ ክትሓትት ከለካ ናብ ፖለቲክስ ኣትዮም ነይሮም ወፂኦም ከንታይ ኮይኖም ይብሉ ሽዑ ኣብ ፎሬን ኣፌርስ ይሰርሑ ኣለዉ ገሊኦም ደገ ይኸዱ ነይሮም ክኾኑ ሜይቢ እጂ ምስ ከምኡታት ፖለቲካል ሳይንስ ብል ዲፓርትመንት ሲ ማራ ኣትራክቲቭ ነይሩ ኣነ ክዝክሮ ከለኹ ማለት ብዙሓት ንፉዓት ተምሃሮ ኣብኡ ይኸዱ ነይሮም ብናትና ተሓሳስባ ድማ ኣብ ፎሬን ሚኒስትር ምስራሕ እውን ዓብ ነገር እዩ ነይሩ እንታይ ክብለኩም ኢለ መልስ ኢልና እንተሪእናዮም that's actually what we need brilliant ሰባት ናይ ኤርትራ ኣብቲ ፎሬን ፖሊሲ ክህልውና ኣለዎ ኣፍኮርስ ዓመታዊ ዘዝነፍዓው ክኸይድ ኣይደልን እየ ግን ኣዝዮም ንፉዓት ብቁዓት ዲፕሎማት ክህልወና ኣለዎ ስለምንታይ እቲ ኣንፃርና ዘሎ ሓይሊ ተፈጥራዊ ኣድቫንቴጅስ ዘለዎ ሕብረት ኣፍሪካ ብምህላው ድማ ዓብ ዲፕሎማስያዊ ድርዒ ዘለዎ እዩ ንሕና ሓዳሽ ሃገር ጥራይ ዘይኮናሲ ንዓና ከም ቀዳማይ ፀላኢ ናቱ ልዕሊ ኩሉ ድማ ንዓና እውን ንህላዌና እውን ክድምስስ ዝደሊ ሓይሊ ስለ ዝኾነ ነዚ ካውንተር ክንገብር ተኮይንና ኣዝዮም በላሕቲ ዲፕሎማትስ ከድልዩና እዮም ፃዕራማት ዲፕሎማትስ ከድልዩና እዮም ልዕሊ ኩሉ ድማ ብዙሓት ዲፕሎማት ከድልዩና እዮም ብዙሓት እዚኣ ጥራይ ከስምረልኩም ዝደሊ ቢካዝ እቲ ፀወታ ፌር ኣይኮነን ርትዓዊ ፀወታ ኣይኮነን ምዕሩይ ኣይኮነን ንሕና ክልተ እግርናን ክልተ ኢድናን ተኣሲርና ክንጎይና ትፅቢት ዝግበረልና እቲ ድማ ኩሉ ዓይነት ደገፍ ዝወሃበ ዘሎ ሃገር ኣብ ልዕልና ድማ ናይ ነዊሕ ታሪክ ዘለዎ ዋላ እኳ ነገር ኣይግበረሉ ታሪክ ዘለዎ ኣድቫንቴጅ ዘለዎ እዩ ስለዚ ነዚ ኣብ ግምት እቲኻ ኢኻ ናይ ኤርትራ ነገር እውን ትፅቢታት ክትገብር ዘለካ ኣለለህዋ ከምዚ ክኸውን ወይ ከምዚ ክብፃሕ ክንብል ከለና ጥንቃቐ እውን የድልዮ እዩ ቢካዝ እቲ ኮንስትሬንት እቲ መንግስቲ ዘለዎ ፀገማት ዘለዎ ሽግራት ዘለዎ ሕፅረታት ኣብ ግምት እናእተኻ ምዝራብ እውን ኣገዳሲ እዩ ዳትስ ዋይ ድማ ንሽተይ ወለዶ ንስኻ ሓንቲ ዘረባ ኣላ ኣብዚ ንዓይ ቅርፅ ዘበለትኒ ማለት እዩ ማራይ ሕሚማትኒ ኩሉ ሰብ እውን ክሰምዓ እንተዝኽእል ፅቡቅ ኮይኑ ይስምዓና ኣብዚ ስምዕዎ እንታይ ይብል መሲሉ ነው እንግዲህ ኤርትራ ሰሞኑን ትንሽ ነርባቸው ተነክቷል የሻዕቢያ ካምፖች የሻዕቢያ ካምፕ ያሉት አጠቃላይ ኃይሎች ነርባቸው ተነክቷል በተለይ አቶ ጌታቸው ረዳ ብቅ ብለው በመንግስታዊ ሚዲያ ለመንግስት ቅርብ በሆነ ሚዲያ ብቅ ብለዋል ብዙ ነገር ተናግረዋል በኤርትራ ማካየት ኢትዮጵያን ለማመሰቃቀል የሚል ነገር ተናግረዋል ከዛ ባሻገር ግን ኤርትራ ከፖስት ኢሳያስ ኤርትራ ያበቃላታል ብለው ተናግረዋል ለዚህም የማነ ገብረ መስቀል እንግዲህ ፈጥነው ምላሽ ሰጥተዋል ወደ ምላሹ ከመሄድ በፊት ግን የአቶ ጌታቸው ረዳ ንግግር በትክክል ነው አይደለም ብለው ነገር እስቲ እርሳቸው ባይናገሩትም ከዚህ ቀደም የተለያዩ አናሊስቶች ኤርትራን በተመለከተ ያላቸውን ወደፊት አጠቃላይ ኤርትራ ምን ትሆናለች የሚለው ነገር በብዙ መልኩ አስቀምጠዋል
አሁን ኤርትራ ውስጥ እንደ ሰሜን ኮሪያ ከአባት ወደ ልጅ ከልጅ ወደ ልጅ ሕጂ እንታይ ዝብል መሲልኩም ዓጃዋት ምዃኖም ንፈልጥ እንዲና ግን ሓደ ግዜ እቲ ብሕቡእ ዝዛረብዎ ብግልፂ ይነግሩና እዮም እንታይ ይብሉ ኤርትራ ድሕሪ ፕረዚደንት ኢሳያስ እንታይ ክትከውን እያ ትብል ሕቶ ቀዳመይቲ ስትራቴጂካዊት ሕቶ ናቶም እያ የጋነልኩም የለኹም ኣብ ዕፅዋ ኼባ ሰሚናራት ብዮም ዘካይዱ ሲናሪዮ ፕላን ዝገብሩ ኣለዉ ፕረዚደንት ኢሳያስ ድሕሪኡ ኤርትራ እንታይ ክትከውን እያ ሕጂ በኣታቶም ትክክል ዝሓልምዎስ ይኮነን ወይ ዝሓስብዎ ግን ነቲ ህዝቢ ከስምዕዎ ዝደልዩ ክልተ ኣማራፂታት ከም ዘለዋ እዮም ዝብሉ ሰሜን ኮርያ ያ ክትከውን ወይስ ሊብያ እዮም ዝብሉ ዘለዉ ኢሉ ሊብያ ማለት ማዕሙር አልገዳፊ ምስ ወደቐ ክትበታተን ናብ ምብትታን ዘላ ሃገር ማለት እዩ ሰሜን ኮርያ ማለት ግን ዋላ መንግስቲ እንተሎ ንሱ ምስ ሞተ ወዱ ስልጣን ዝቕበል ወዱ ስልጣን ተቐቢሉ ድማ ዝቕፅል እዮም ዝብሉ ዘሎ ሕጂ ኣብዚ ዝብልዎ ዘሎ ማለት እዩ እቲ ምክንያት ዝብሎ ዘደፍሎ ኖርዝ ኮርያ ኣብቲ ኩነታት ናይ ሕጂ ሰባት ኣለዉ እንታይ ገዲስዎም ብዛዕባ እዚ እንታይ ዝግደስ ኖ ክንፈልጥ ኣለና ፀላኢኻ እንታይ ከም ዝሓስብ ምፍላጥ ይሕግዘካ እዩ ስለምንታይ ዩ ኦልሶ ፕሪፔር መንግስቲ ኤርትራ ናቱ መደብ ኣለዎ and we don't know that መደብ ናቱ ኣነ ይፈልጦን ክነገረኩም ኣይከልኒ ኣንሕና ከም ዜጋታት ግን እንታይ ክንገብር ኣለና መንግስቲ ኤርትራ እቲ መደብ ናቱ ድሕሪ ፕረዚደንት ኢሳያስ ናበይ ክኸዱ ስለዘይተነግረና ንሕና ከም ህዝቢ እንታይ እዩ ግምታት ናትና ከነቐምጥ ኣለና ናትና ግምታት ከየቐመጥና ግን ፀላእትና እንታይ ይግምቱ ኣለዉ ምስማዕ ኣገዳሲ ገሊኦም ሰባት ኣለዉ ኢሪቴትድ ዝኾኑ ኣነ ሓደ መዓልቲ ካብዚ ዓለም ክእለ ምዃነ ሓንቲ መዓልቲ ተጠራጢረ ይፈልጥን እየ ኣነዚ ሓደ መዓልቲ ዕድመይ ወድየ መይተ ናብ ዓዲ ኩልና ክኸይድ ምዃነይ ሓንቲ መዓልቲ ተጠራጢረ ይፈልጥን እየ ኣባይ በፂሓስ መወጠጦ ክትብል እያ ዝብል እምነት የብለይ so it's natural ኣንጻር ተፈጥሮ ይትኸይድኒ ኢኻ ኣንጻር ተፈጥሮ ስለዘይትኸይድ ዘይተርፍ ነገር እዩ ጥራይ እንታይ እዩ ከም ሃገር ከም ቁጠባ ከም ኩሉ ነገር you have to plan for it እጂ መንግስቲ ኤርትራ ፕላን የብሉን ይብለኩም ኣለኹ መንግስቲ ኤርትራ ፕላን ኣሎ for sure ፕላን ኣሎ ካባና ላዕሊ ነዚ ፀገም እዚ ይፈልጥ እዩ ፕላን ናይ መንግስቲ ኤርትራ እዚ ስለዘይበለና ወይ ስለዘይነገርኩ ህዝቢ ኤርትራ ንሕና ከም ዜጋታት እንታይ እዩ ናትና ሓሳብ ቅድሚ ንዑል ምጋረይ ግን ፀላእትና እንታይ ይሓስቡ ኣለዉ እንታይ ከይዛረቡ ኣለዉ ኢና ንርኢ ዘለና በዚ ረኣይዎ ወስቑ ኢልኩም ሓደ ኣለዉ ትኽውንኩም ኢኹም ገለመለ ይብሉ ኮርስ ብዛዕባ ሃገር ክትዛረብ ከላ ግድን ኢኻ ትሓስብ ንኩሉ ሲናርዮ ኣብ ግምት ኢኻ ትሓስብ ኣለካ ንዑ ዘይትገብር ተለኻ ሰነፍ ስለ ዝኾንካ ጥራይ ሓንጎልካ ስለ ዘይበፅሐ ኣብ ገዛኻ እኳኹም ትሓስብ ታንሽተይ ገዛኻ ኣነ ምስኮትኩ እንታይ ክትከውን ያልካ ገዛ ገዚኻ እንተለኻ ወይ ገለ ገንዘብ ተለኻ ድሕሪ እንታይ ክኸውን የሉ ዘይሓስብ ሰብ የለን this always like that ስለዚ ንመለስ ኣታርስና ካብ ሕማቕ ዝተበገሰ ዘይኮነስ ንጥንቃቐ ኢለ ዝነግሮ ዘለኹ ሰሜን ኮርያ ድያ ክትከውን ሊብያ ይብሉ ኣለዎ እሶም ቅድሜና ከም ዝኾኑ ምዃኖም ከዓ ኣይትዘንግዑ እሶም ቅድሚ ሕጂ ክንደይ ግዜ ከም ኢሎም እዮም ሰሚዮም ሓሊፎም ናው ሰሜን ኮርያ ንኸይትኸውን ይብሉ ኣለዉ where some analysis compare Eritrea's future power succession of Kim dynasty of the North Korea via Isaias' son Abraham Isaias ማለት እዩ the speaker dismisses this unlike ethnic North Korea Eritrea is ethnically diverse comparing 9 ethnic blah blah እንታይ ብላሎ ከም ሰሜን ኮርያ ካብ ኣቦን ኣብ ውዱ ዝኾን ከውን ይኽእሉ ኢሎም ዝብዎ ተኽእሎ እዚ ኣብ ኤርትራ ክሰርሕ ኣይከይን እዩ ዝብል ዘሎ ምክንያቱ ኤርትራ ከም ሰሜን ኮርያ ሓደ ዓሌትን ሓደ ህዝብን ሓደ ሃይማኖትን ዘለዎ ዘይኮነ ፍሉይነትን ብዙሕነት ዘለዎ ህዝቢ እዩ ስለዚ ብቐጥታ ካብ ኣቦን ኣብ ውሉድ ክኸይድ ዝኽእል ስልጣን ብዙሕ ክንርኢ ኣይንኽእልን ኢና ይብሎ ከምኡውን ወዲ ፕሬዚደንት ኣብርሃም እቲ ዝድለ ወታደራውን ፖለቲካውን ክላወት ወይ ከዓ ፅልዋ ኣይፈጠረን ኣሎ እዩ ዝብል በዓላቶም ዝብዎ እዩ ከም ሊብያ ከዓ ይብሉ ሽዑ The speaker argues that the post-Isaias Eritrea is much more like mirror post-Gaddafi Libya due to an inevitable power vacuum among aging loyalists like General Philippos and limited institutional stability. The nation risks falling into severe political chaos. ስለዚ ከም ሰሜን ኮርያ ክትከውን ስለዘይትኽእል ከም ሊብያ ክትከውን ትኽእል ምክንያቱ ወላ ፕሬዚደንት ኢሳያስ ኣብ ትሕቲኡ ዘሎ ጀነራላት እውን ብዕድመ እናዓበዮም ዝኸዱ ዘለዉ ኣብ ናሓትሕዶም ስለዘይረዳዱ ደለዉ ድማ ከም ሊብያ ናሓትሕዶም ክቃታተልዮም ይብሉ እቲ ትምነዩላሲ ኣብ ርእስኹም ይኹን ንዓኻትኩም ይኹን ኢልኩም ኢኹም ዝብልዎ ዘለዉ ሰሚዕኩም ኣብ ርእስኹም ይውረደልኩም ኢኹም ትብሎ ንዓታቶም ኳ ክወርዶሙ ቀሪቡ ኣለኩ
ማለት ጌታቸው ረዳ ካብ ትግራይ ሃዲሚ እዩ ኣብ ኣዲስ ኣበባ ኮይኑ ዛረብ ዘሎ ስለዚ ኦልሬዲ ትምልክታት ጀሚሩ ኣለዩ ቀፂሎም ከንታይ ይብሉ regional security risks. A political collapse in Eritrea is flagged as imminent, dangerous threat to regional stability, directly impacting neighboring countries, particularly Ethiopia. ቦጋ ኣቢልኩም ናይ ኤርትራ ዝኾነ ይኹን ፖለቲካ ውድቀሲ ንኢትዮጵያ ሓደጋ ይብላሉ ኣበይ ክትረኽቦ ኤርትራ ተፈሲላ ፋሕፋሕ ነራቲዋ ዳ መፍቶትኩም ለይትን መዓልትን ጸሎትኩም ሱዳ ኣይኮነን ንሱዳ ይኮንኩም ተመኒኹም ንዓመታት ትስዕሩ ዘለዎም ትዋጉ ጽልዋ እገዳ ጸገም ኩሉ ኮነ ኤርትራ ንምውዳቕ እዩ ነይሩ ኤርትራ እንተወዲቓትልኩም ሲ ኣይ ክትሓሙ ትኽእሉ ኢኹም ወይ ግን ጸገም ክፈጥረልኩም ፈገሪ ስለዚ እንታይ ይሓስብኩም ዘሎ ይነግሩና ኣለዉ Yamana Gabramaskel, the deflective response, Eritrean information minister Zbalo Gabramaskel responded to claim by utilizing and attacking Getachew Reda Zbalo Kumulusu Kolo Mangs Ertra, not to kun National Fault to the Loyum, Comusibluza Lobambal. Instead of outlining a clear transition plan, Yamana's rebuttal focused on historical Western bias against Eritrea. The force Tazi net Getachew Reda Zumso Habreta, Ertra Melsa Habatulun, Getachew Reda Trai, Kitnek of Mfatana Dema. plan ከም ዘይብሎም እዩ ዘርኢ ገለ እዮም ዝብሉ ዘሎ ፕላን ተለዎም ዶ ንዓኹም ዶ ዳሕዲሖም ክነግሩኹም ኮይኖም ስለዚ ዝኸበርካ ህዝቢ ኤርትራ እንታይ ክገብሩልካ እንታይ ይሓስቡልካ እንታይ ይውጥኑልካ ከም ዘለው እቲ ሓሳብ ዝዛረባ ዝነበረ ካብዚ ጋብና ዝመፀት እያ ሶማሌ ኤርትራ ይባላል ኢናገማ ኤርትራ የሚለው ቃል ግን ከሶች ጀምሮ እንደነበረ ለመስበክ ጅቡቲን ከምትጠቀምበት ኤርትራ እንጠቀም የሚሉ ሐላል ይጎርላ ጅቡቲ ተፈጥሮ የሰጣት ነው ተጠቀምበትኛል ጅቡቲን ለመመቅኘት ብለን ወደዋችን ክፍት አናደርግም ማለት ሀገር የሚመራ ሰው ስለ ሀገራዊ ጥቅሙ ነው ማሰብ የሚጠበቅበት ግን በጥብቅ ዲሲፕሊን በሳህል ዲሲፕሊን ሊመራው ከሆነ አሰብ ወደ መጠቀም በምንጀምርበት ሰዓት የኢትዮጵያ ሰራተኛ ነው ወደዛ የሚጎርፉ መቼም ብዙሕ እንደ ዝቅደት ዘሎ መወዳቱ እንታይ ክኾን ሰብኣይ እዚ ማለት ጌታቸው ረዳ ولا حتى يفلتني يقني إيرترا أتألو زبحال كبحال زخل حماق زبلة في كل يزبلكم يلولو إيرترا بريزنت سياسة عبا إيرترا مدب كم زي بلو نجبتي جنزب إنفستان قبل الكام زبلوا نجبتي حلالي قبل الله كاب جبتي زمت كاب تخسر نحن تخسرنا حشان نزبلة مدبنا يحقر كم زي بلو من نتحقر كتمع بالمدب كم زي بلو of course ብዙሕ ግዜ ከምኡ ዝበል ወይምዚ ነቲ ነገር ዌፐናይዝ ምግባር ነቲ ዘረባት ኣማዚዝካ ብርግፅ እቲ ኩነታት ኤርትራ ነቲ ከምኡ ዝብል ዘሎ ንገለገለ መንስያት ዝትንክፍ ዘረባዩ ወላ ኣብቲ ደንብ ሃገራውነት ብዙሓት ሰባት ብዙሕ ነገር ክዛረቡ ይሰማዕ ኣለኹ ብርግፅ ኤርትራ ኒድስ ቱ ሙቭ ኦን ነቲ ዘለዋ ፀጋታት ክትጥቀምን ክትንቀሳቐስን ኣለዋ ፀላእትና ሃህ ኢሎም ክበልዑና ይደልዩ ኣለዉ ከምዛ ንሪኦም ዘለና ንክውሕጡና እዮም ዝመታተሩ ዘለዉ ኣይፈጥሩሎም እዩ እንተ ክውሕጡና ፈቲኖም ድማ ኣብ ገረሮም ጠጠው ክንብል ኢና እሞ ተሓኒቖም ክሞቱ እዮም ዲስ ኢዝ ኦል ኣይ ኖው ሕጂ ናብ ኤርትራ ገፅና ነተኩር ሓደ ቅዱስ ኤርትራዊ እንታይ ያወፅኡ ነይሩ መስለኩም ብዛዕባ ኤርትራ ሲ the next let me show you ሓንቲ ኣብያ ዘላታ ቪድዮ ክረኽበን ትኽእለ ማለት እዩ give me a second ክደልያ ኣለኒ እንታይ ኣፍርዩ ኢና ክንበሃል ዝግባእ ሕጂ ስእሊ ርኢና ሓቀይዶ እንታይ ኣፍርዩ ካብ ስእሊ ወፃኢ ዝተገብረ ነገር የለን ኣስፋር ኣዛይ ነው ይዛረብ ዘሎ ካብ ስእሊ ወፃኢ ዝተገብረ ነገር የለን ካልኣይ ኣብቲ ምርኣይን ምስማዕን እምበር ኣብቲ ምሕሳብ ዘድልዩ ኣይተተኩር ሰባት ኣብ ዙርያኻ ክእከቡ ምስ ጀመሩ ክልተ ሓደጋታት ከጋጥመካ እዩ ምስልካይን ምጥርጣርን ሰባት እንተሰልክዮም ናብ ካልእ ክኸዱ እዮም እንተተጠራጢሮም ድማ ብዛዕባኻ ጽቡቕ ገይሮም ምሕሳብ ክጅምሩ እዮም ስለዚ ነቶም ስልክያት ተዘናግዓዮም ነቶም ተጠራጠርቲ ድማ ኣርሕቆም ነዚ ንኽትገብር ተዋስኦ ተጠቀም ነብስኻ ብምቸት ኣኽብባ ንሰዓብትኻ ብዝርአ ጽቡቕ ኣህንኖም ዒንቶም ብጉርም ትርኢት እብላዮ እዚ ንጥፍሽና ሓሳባትካ ንኸይርእይዎ ይከላኸለልካ ጥራይ ዘይኮነስ ዝያዳ ቓልቦን ዝያዳ ሰዓብትን ክስሕበልካ እዩ ንኹሉ ስምዒታቶም ሰሓቦ ንፍንጫኦም ዕጣን ንእዝኖም ህዱእ ሙዚቃ ንዒንቶም ድማ ሰሓብቲ ስእልታት ተጠቀም ፍሉይ ባህልታትን ልምድታትን ኣድላይ እንተኾይኑውን ሓድሽ ቴክኖሎጂያዊ መስርሕታት ተጠቀም ኣብዛ ካልአይቲ መምርሕኸ ስምጉንናት ብኸመይ የተግብርዋ ብፍሉይ ዝሓሳብ እስክኸድዮም መቸም ፓወር ትብል መፅሓፍ እንዲዮም ዝዛረቡ ዘለዎ 48 laws of power ንመን እዮም ዝጥቀሙላ ዘሎ መሲልኩም
نزيف زتري وطناكم سنة برجيدنا حمدي لستبقسسي أرماي ميتيو يلوم لنكنه سوري أب كفرنا تودي تنقركم ميتيو يلن كيدن حدا خل تسأل تاد وسأل له بريستوران تخيدهم مسخون حدا حلاف استسألون كينو زحلفة ميتيو يلو أرديوم يتاچو ردان ساعت كانن بزيوم غيروم يوم قال الرجيم تنجا بيرتر حسيبهم نيرو ميتو يسلطن እጅንታ ይብሉ ሎ በታ መጽሐፍ ዛ the 48 laws of power ብትብል እታ ዘረባ ድብሉ አጸንሑ አብይ አሕመድ ዝጥቀመላ ዘሎ ታክቲክ ያ ያቶም ግዳ ቤና አቅሞምን ቤና አፍልጦም ከገብርዋ አብይ አሕመድ ግን ብሙላታ ዝብላ ጸነ አብይ አሕመድ ተመልክትኩም ተሪኽማ he is doing exactly that to maintain his power. In fact ኢትዮጵያውያን ካብ ምሕር ነዚ ብርጌድ ንሓመዱ ሰመያዊ ማዕበል ድብልዎ ዝነበሩ ንዑ ረሲዖሞ ቀጠለያ ማዕበል ዝበሃላ ጠሚቆም ኣለው ኤርትራውያን ኢስላሚክ ኦፖዚሽን ሊደር ሃይማኖታዊ ቃልሲ ድማ ጀሚሮም ኣለው እንታይ ይብሉ ኣለው ሊደር ኦፍ ደ ግሪን ሙቭመንት ቀጠለያ ምንቅስቃስ ዝበሃልካ መፅኡ ኢሎ ማለት እዩ ሓክም ሰሙንካ ሓክም ብላዕ ወስተ እዩ እንዳ ከም ትሪእዎ ዘለኹም እቶም ስእሊ እትዮሞም ዘለው ባንዴራ ናይ ኤርትራ ገለመለ እንታይ ኢሉ ነይሩ ለንቀና ኤርትራ ኢስላሚክ working with Ethiopian regime to bring political change in Eritrea ምስ መንግስቲ ኢትዮጵያ ሰሪሕና ፖለቲካዊ ለውጥ ክንገብር ኢና ይዝብል ዘሎ ከመይ ዝብልዎም መሐመድ አደም ኢሎም ኣሎ ከመይ ዝብልዎም በትክታት እዮም ተወሊዶምና ዘለው ዘገርም እዩ ዝኾነ አብይ አሕመድ ዝብሎ ዘሎ ንጹር ሳቶም ካብ ትሕቲ ኮይኖም ዝሓልሞ ዘለው ድማ ፋንታዚ ኢና ንርኢ ዘለና ዝኾነ ናብ ኤርትራ ዘይተፈተነ ነገር የለን ሕጂ እውን ክፍተንዩ ፈቲኖም ክሳብ ዘግ ዝብሎም ይቐፅሉ በልዎም ሰኢልካ ትሪኦም ናው ሓንቲ ብዚያ ሓደ ኤርትራዊ ዝገበራ እስከስሙ 2026 to 2030 National Development Plan. The fourth pillar, can economic diversification transform the nation? For decades, one of the biggest questions facing Eritrea's economy has been simple. How do you build sustainable growth without relying on only a few sectors? Mining has generated important export revenues. Agriculture remains the backbone of rural livelihoods. But no country becomes economically resilient by depending on a limited number of industries. That's exactly why Eritrea's National Development Plan 2026 to 2030 places such a strong emphasis on its fourth pillar, economic diversification. The goal ንፈ ኤርትራዊው አንጽቦት ዝኾነ አናሊሲስ ገይሩ ኤርትራ ስለምንታይ ኣብ ሕርሻ ኣዝያ ኣተኪራ ክሰርሕ ከም ዘለዋ እዩ ዝምጉት እዚ ድማ ሕርሻ ድማ ኣብ እንስሳ መፍረናይ እንስሳ ዘተኮረ እዩ ዝብል ዘሎ እጂ ብሓፈሻ እቲ ማዕድናትን ገለ ንገብሮ ዘለና ሰርቫይቭ ንክንገብር ይሕግዘና ኣሎ እዩ ዝብል ዘሎ ብኡ ጥራይ ጌርካ ግን ሓዋሩ ሃገር ክትሃንፅ ኣይትኽእልን ኢኻ ብኡ ጥራይ ዝማዕበላ ሃገራት እውን የለዋን ይብል ኣሎ ስለዚ ከም ሓሳብ ዘቕርቦ ዘሎ እሱ እቲ ቁጠባ ናይ ኤርትራ ዳይቨርሲፋይድ ክኸውን ክኽእል ኣለዎ ናይ ደገ ሰደዳ ዓቕምናቱ ሲ ብጀካ ሓመድን ገለን ጥራይ ደይኮነሲ ካልእ ነገራት ንክንሰግር ክንፍትን ክንክእል ኣለና ይብል ኣሎ ንዑ ንምግባር ድማ ኤምፓወሪንግ ኤስኤምኢስ ንንኣሽቱን ማእከሎትን ትካላት ኣብ ኤርትራ ንኸምስርታ መንግስቲ ኤርትራ ሓድሽ ሕጊ ኣታትዩ ሓድሽ ፕላን ክገብር ኣለዎ ኣድቨርታይዝ ድማ ክገብር ኣለዎ ከምኡ ድማ ለቃሕን ሓገዛትን እውን ከደላድል ኣለዎ ስለዚ እዚ ሓደ ካብቲ ከም ሓሳብ ዘቕርቦ ዘሎ እዩ ስሞል ኤንድ ሚድየም ኢንተርፕራይዝ አር ሃይላይትድ ኣስ ክሪቲካል ኤንጂንስ for local job creation እዚ ድማ እዞም ንኣሽቱን ማእከሎትን ትካላት ናይ ስራሕ ዕድላት ምፍጣር ፈጠራውነት ከምኡ ድማ spreading economic opportunities outside major cities ካብተን ከተማታት ወፃኢ እውን ብዙሕ ነገር ለውጢ ንምፍጣር ክሕግዛ ይኽእላ እናበለ ዝምጉ ዘሎ modernizing agriculture through agritech ከምኡ ድማ ቴክኖሎጂ ተጠቒምካ ትሕርሻ ምምዕባሉ The plan aims to transition from traditional subsistence farming to high yield modern systems ካብቲ ጥንታዊ ሕርሻ ናብ ዘበናዊ ሕርሻ እዚ ድማ ብዓይኒ መንግስቲ ጥራይ ዝግበር ምክንያቱ መንግስቲ ኣብ ኩሉ ዓለም ዘሎ መንግስቲ ስርሑ ክቕፅል ይኽእል ግን ጎኑ ጎኑ ፕራይቬት ሴክተርስ ድሓን ዝኾኑ ኢንቨስተርስ ንኣብነት ሓረስቶት ኣብ ኤርትራ ዘለው ናይ ደገ ኢንቨስተርስ ክሓትሉ ዝኽእሉ መንገዲ ክትፈጥር ኣለካ ንኣብነት ኣብ ጋሽባርካ ዘለዎ ሓረስቶት ፋብሪካ ንክገብሩ ዓበ ነገር ንክገብሩ ገንዘብ ከም ዘይብሎም ፍሉጥ እዩ ስለዚ ናይ ደገ ዘሎ ዲያስፖራ ምስኣቶም ብሓደ ክኾነሉ ዝኽእል ሲስተም ምምዕባል ምዝርራብ ከመይ ገይሮም ምስኣቶም ካፒታል ክረኽቡ ይኽእሉ ኣነ ንኣብነት ኣብ ሕርሻ ክሰርሕ ብዙሕ ባህጊ የብለይ ምክንያቱ ናይ ሕርሻ ብዙሕ ኣፍልጦ እውን ስለዘይብለይ ግን ሓደ ንፉዕ ሓረስታይ ፅቡቅ ፕላን ዘለዎ ገንዘብ ግን ሕፅረት ዘለዎ ናይ ደገ ኣፍልጦ እውን ዘይብሉ ኤክስፖርት ናይ ደገ ቁጠባታት ክርድኦ ዘይክእል እንተሎ
ኣነ ካፒታልን ናይ ደገ ኮኔክሽንን ብምፍጣር ምስ ሓደ ሓረስታይ ንፉዕ ሓረስታይ ክሰርሕ ከምኡ እውን ፋብሪካ ክፈጥር እሞ ነቲ ፋብሪካ ከመይ ጌርካ ንደገ ኤክስፖርት ትገብረሉ ኣብ ከምኡ ክገብር መደብ ኣለኒ ማለት እዩ ከምኡ ኢሉ ሓደ ዝዕድመን እንተዝረክብ ደስ እናበለኒ ጆይ ምገበር ኮነ እቲ ሰብቲ ወይ ነቶም ሰባት እያቶም እንታይ ማለት እዚ ኣብዚ ምዕቡል ዓለም ትፈልጥዎ ትኾንኩም ቬንቸር ካፒታል ዝበሃል እዚ ገንዘብ ዘለዎም ሰባት ኣለው ሓሳባት ዘለዎም ሰባት ካሉ እቲ ገንዘብ እቲ ሓሳብ ዘለዎ ንብረት ዘለዎ ፋብሪካ ንሸይ ዘላቶ መፅኡ ነቲ በዓል ገንዘብ ከምዚ ሓሳብ ኣለኒ በጃኸባ ኢንቨስት ግበረለይ ይብሎ እንትዕጊቡካ ተን ዘለዋ ገንዘብ ኢንቨስት ክትገብረሉ ትኽእል ኢኻ ነዚ ነገር እዚ ድማ ከም ሲስተም ከተማዕብሎ እዩ ዘለካ እዚ ማለት ሓሳብ ዘለዎ ሰብ ኢንቨስተራት ክረክበሉ ዝኽእል ዕድል ብርግፅ ሓሳባት ናይ ኤርትራውያን ሓደ ቻይናዊ መፅኡ ወይ ሓደ ዓረብ ኢንቨስት ክገብረልካ ይፅበን ኢኻ ምክንያቱ ክርዳእካ ይክእልኒ ክፅመመካ ይክእልኒ ኤርትራውያን ግን ኣብ ደገ ዘለዉ ዝርከበ ገንዘብ ዘለዎም ምስ ካልኦት ኣሕዋቶም ኣብ ኤርትራ ዘለዉ ብሓደ ክሰርሕሉ ዝኽእሉ መንገድታት መንግስቲ ነዚ ፕሮግራማት እዚ ኣብ ምስፋሕ ዓብ ስራሕ ይፅበየና ኣሎ ግዜ ድማ ይኸደና ኣሎ ግዜ መራ እዩ ዝኸደና ዘሎ ዶናልድ ትራምፕ ንኣብነት እገዳ ኣልዒልዎ እንተበልና ድሕሪ ቁርብቲ ሚድ ተርምስ ምስ ተሰዓርና ምስ ሕጂ ፖለቲካ ናይ ኣሜሪካ ኣንፃርና ውይውይ ዝብል ዘሎ ትሪእዎ ዘለኹም ኣብ ሱዳን ዝገብርዎ ዘለዎ ገዳ ትሪእዎ ኣለኹም ኣብ ሕወሓት ዝገብርዎ ዘለዎ ስለዚ ኣይ ዶንት ኖ እንታይ ከጋጥም ከም ዝኽእል ስለዚ we should be really moving fast ማራ ክንቀልጥፍን ክንጎይን ዘለና ኮይኑ ዝስማዓና ኣነ ምክንያቱ እዚ ኣሜሪካ ዝበሃል ንዓና ንምፅያቕ ኣብቲ ውሽጡ ሲ ንዓና ክፅይቁ ዝደልዩ ውሑዳት ኣይኮኑን ስለዚ እዚ እውን ከምኡውን ነቲ ሕርሻ ምምዕባል ፕሮሰሲንግ ሲስተምስ ዳርጋ መብዛሕትኡ ግዜ እቲ መንግስቲ ኤርትራ ፕሬዚደንት ኢሳያስ ክዛረብ ከሎ ዝብሎ እዩ ግን ቀንዲ እቲ መንግስቲ ፍቃድ ኣብ ምሃብን ኮኦርዲኔት ምግባርን ዓብ ስራሕ ክሰርሕ ክኽእል ኣሎ ብዘይ ናይ መንግስቲ ስራሕ ብዘይ ናይ መንግስቲ ምስላጥ ማንም ትካል ክስራሕ ኣይክእልኒ ማንም ትካል እየ ዝብለኩም መንግስቲ ዓብ ተራ እዩ ዘለዎ መንግስቲ ግሮሶ እዩ ሃገራት ሰብ ኢንቨስት ክገብረለን ዝኸይድ መንግስቲ ዓዳሚ መንግስቲ ዝተሓባበር መንግስቲ ስለ ዝኾነ ጥራይ ሩዋንዳ እንታይ እቲ መንግስቲ ይዕድም እዩ ኣድቨርታይዝ ገብር እዩ ሙፅኡ ይብል ዌብሳይታት ሰሪሑ ኣብ ውሽጢ 3 ሰዓታት ትካልካ መስሪትካ ባንክ ኣካውንት ክትከፍት ትኽእል ኢኻ ይብሎ ኣብ ዱባይ ሰብ ዝኸይድ ከምኡ እዩ ስሉጥነት ስለ ዘለዎ እዩ ከምኡ ምስ ገበርካዩ ሰብ ወዲ ዓድኻ ይኹን ወላ ካልእ ዜጋ መፅኡ ኢንቨስት ክገብረልካ ዝኽእል ኣብኡ ድማ ዝኣክል በቅዓት ዘለዎም ኣብ ውሽጢ ናብ ደገን ስለ ዘለውና ጥራይ ነዚ ነገር እዚ ከም ሃገራዊ ቻፕተር ወሲድካ ከም ሃገራዊ ኣጀንዳ ቀዳምነት ሂብካ ክስራሓሉ ትኽእሉ ስኹል ኣብ ግንባራ ዘሎ መንእሰይ ዝበለፀ ዕድል ረኺቡ ክምዕብለሉን ሂወቱ ክመርሓሉ ዝኽእል መንገዲ ክንፈጥር ንኽእል ኢና እቶም ዝተርፉ ምልምል ሰራዊት ድማ ዝበለፀ ደሞዝ ሰራዊት ናይ ኤርትራ ተባሃጊ ሞያ ክኾኑ እየ ዝደልዩ ኣነ ሓያል መንእሰይ ኣነስ ወታደር ናይ ኤርትራ ክኾኑ እየ ኢሉ ዝብህገሉ ልዕሊ ማንም ስራሕ ደሞዝ ተለዎ ወታደር ደስ ብለና ናብ ኤርትራ ምክንያቱ ኤርትራ ሓደጋ ዘለዋ ሓደጋ ክመፃ ዝኽእል ሃገር ስለ ዝኾነት ምልምል ዝኾነ ከምዚ ኣብ ሳዋ ክንዕለም ከለና ዝክርዶ እቶም ንፍዓት ዓለምቲ እዮም ዝኾኑ ነይሮም ካብቲ ኣገልግሎት ማለት ነጥቢ እንተደይምፂኻ ኣብቲ ተሪፍካ ኣነ ከለኹ ዝነበረ ሲስተም ማለት እየ ንፍዕ ጎያያይ ፈጣን መዝጊቦም ዓላሚ ክኸውን ይኽእል እዩ ዓላሚ ምዃን ማለት ዓብ ነገር እዩ ሰራዊት ናይ ኤርትራ ድማ ከምኡ እዮም ክኾኑ ዘሎ ምልምል ዝኾነ ንፍዓት ጥራይ ክኾንዎ ዝኽእሉ ልዕሊ ማንም ልዕሊ መምህር ልዕሊ ኢንጂነር እውን ደሞዝ ተለዎም ድማ ሓላል ምክንያቱ እቲ ሃገር ምክልኻል እቲ ዝዓበየ ስራሕን ተልእኾን ስለ ዝኾነ ናተይ ትምኒት እዚ ሓሳበይ ብምግላፀ ሕማቕ ይስማዓኩም ክኸውን እናበልኩ ናይ ሎም ኣርስብ ዘሎ ካባይ ዝፍለ ሓሳብ ተለኩም ኣብ ርእቶ ኮሜንት ሰክሽን ክፅበየኩም እየ ምሳይ ዝርዕም እንተኮይኑ እውን ክሰማዓኩም ደስ ብለኒ ናይ ሎም ኣርስብ ዝኽኑ ዲና ታንክ ዩ ቨሪ ማች ሰገነተይ መድሃኒት ሃገረይ ፍረይ ፅገይ ኤርትራ ሃገር